يونعانا ويهويتا فخر واج قدامو اندرا عزر جيت مالتما سكروا سكرا حليلهم يقولوا ادفقوا إريترا أبي أبي الله وحجيخي أبي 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 الله وحجيخي أبي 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 نبركوينو حسابهم الساعات معلقات ستمنو قلايو بزعبت وحوي نليلهم قريو كاب زخر رحيقهم قوقيرهم بلايو فتوتهم أبقيتنا حيدتهم كنتارهم بيرهم غنعاسو حيدهم كيبهم حج حاليهم نسفرسو أبقيتنا يوزلو إلا وانتواصو أبقيتنا يوزلو سرايهم نفوسو الطايب والله نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يتصورك بريوز السعر كواج واج ويهويتا يبلالو جنا يبلالو مري سكتر عقلي قريب يغوكوه أبينا يوزلو إلا وانتباسم أبينا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو مأكلو درت حيرك بزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تأميتنا حدا أطلال كرعاتنا أبيك يوزلو أبيكم بصلاة أبيك يفوت صحيح أبيك يوزلو أبيك بصلاة عقلي كم يفوت صحيح سلام تقطعت نايس channel كما يتكونوا سناي كتكونوا ناي وتر تمليتنان بحقنانيو لومون كم وترو أقداسن واناون وسان انت حستو حزنا لكم قريبنا لنا كسام مودة نايز مدب مسانا كتصنعوا بخبرين عدمكم لايك قبروا شير قبروا ريتوغ من حسابكم نقرفوا نايلو مارستي أزي كبيد أرستي كون لك كمبيوتر يوازل لهم إثيوبيا من البات كساب حجز بلوتو كله تهديد انتعري لكم إزي حجين ريازة لنا أواجنا كويناتيو Ethiopia's foreign minister Gideon asserts ASAB is a strategic imperative, not an option. زي ني كردون زغل سبكاسي نهرينا قلت زخوني أواجنا كوينات كيرو مالو زعف لك ميلهم كابا فوق سمعينا. This is very very serious. Let's start. زخلوك حبابو وزقني نابزيان مبتعي نيرو يقداس لسنبد نجر كايبلنا حدش نجر سلزي كونه. Begin tonight with a statement from the Ethiopian Minister of Foreign Affairs who declared, "We are ready to talk with Eritrea." A statement that immediately triggered strong reactions among Eritreans, especially as tensions rise again between the two countries over Ethiopia's push for access to the Red Sea, a topic closely linked to sovereignty, regional stability, and long-standing political disputes. Main highlights. According to international sources, Ethiopia has reaffirmed that ኣብ ልዕሊ ኣስመራ ካብ ኣዲስ ኣበባ ዳግም ወፅሎም ሚኒስትር ጉዳያት ወፃኢ ኢትዮጵያ ጌዶን ጢሞቴዎስ ኤርትራ ካብ ጉጊ ፖሊሲኣ ክትቁጠብ ንማሕበረሰብ ዓለም ተሪር ዝተባሃለ ፃውዒት ተቕሪቡ ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዶን ጢሞቴዎስ ኤርትራ ኣብ ቀረና ኣፍሪካ ዘይምርግጋዕ ካብ ዘስዕብ ንጥፈታት ክትቁጠብ ከምኡን ምዞባዊ ሰላምን ውህደትን ዝሳነ ሓናፂ መንገዲ ክትኽተል ክደፋፍዋ ንማሕበረሰብ ዓለም ፃውዒት ተቕሪቡ እቲ ሚኒስትር ሆርን ሪቪውን ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለዎ መድረኽ መንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ዞባን ዝኽተሎ ጉጊ ፖሊሲ ከውፅዎም ናብ ብሩህን ምትሕባርን ዘለዎ መጻኢ ዝዓለመ ንኣሽቱ ዝጭበጡ ስጉምታት ክወስድ ከተባብዕዎ ፀዊዖም ቀዳምነታት ፖሊሲ ጉዳያት ወፃኢ ኢትዮጵያ ዝዘርዘረት ሚኒስተር ሃገሩ ሰላም ምርግጋዕን ዞባዊ ምትሕጋዝን ንምድንፋዕ ውፊት ከም ዝኾነት ይገሊጾም ኢትዮጵያ ኣብ ሓበራዊ ልምዓት The cycle of conflict and tensions between Ethiopia and Eritrea, especially in its contemporary form, one could point to 5 major underlying causes. The first Okay, come through was اللهم أتي
እንታይ ከም ዝበለ ኣብ ድሕሪ መጋረጃ ሓንሳብ ብሳመሪ ሓንሳብ ብኣርቲክል ክቡና ፀኒሖም ንዝሓለፈ 24 ሰዓት እዚ ቪድዮ ገብሮ ከለኹ ኦልሞስት 24 ሰዓት ገይሩሎ እዚ መግለፂ እዚ ንብዙሓት ዲፕሎማት ናይቲ ሃገር ዓዲሙ ዝገብሮ ምዃኑን እዚ ግልፂ ምስ ዓለም እንታይ ክገብሩ ይደልዩ ከም ዘለዉ ንዓለም ክገልፅሉ ዝደልዩ ዘሎ መግለፂ እዩ ሕጂ ኣብዚ ክንሰምዖ ደልየ ዘለኹ ኣገዳሲ ዘረባ እዩ ዝዛረብ ዘሎ እዚ ክንደይ ካብኡ ተቆሪፁ ተሪፉ ከም ዘሎ ፍሉጥ እዩ የግዳስ ዕላማ ናቶም ንፁር ኮይኑ ዘሎ ኣብ ልዕሊ ኤርትራ ድማ ኣብ ልዕሊ መንግስትን ሃገርን ኤርትራ ዝገብርዎ ዘለዉ ፃዕቤት ክትሪኢኹም ብሓሙሽተ ነጥቢ ክርኤ መንግስቲ ኤርትራ ዝኸዶ ዘሎ መንገዲ ብዛዕባ መንግስቲ ኤርትራ ሓሙሽተ ነጥብታት እዩ ዝጠቅስ ዘሎ Let's start. This factor is the desire of the Eritrean government to have an Eritrea that is sovereign and independent while enjoying the benefits and retaining the privilege to be derived from being part of the Ethiopian body politic. The Eritrean government wants to enjoy the status of a sovereign state without the consequences and responsibilities such a status entails. In political terms, this desire manifests itself in the tendency of senior officials of the Eritrean state, notably the president, to provide a running commentary on all things Ethiopia. Both officials and social media personalities affiliated with the Eritrean state feel entitled to take positions, provide opinion, and even actively engage in Ethiopia's domestic political matters. But this goes beyond politics. The Eritrean governing class believes that Eritreans have a stake in the Ethiopian economy. ሕጂ እንታይ ይብሉ ኣለዉ እዚኣ ምናልባት ቀዳመይቲ ነጥቢ ገይሩ ዘምፅኣ ዘሎ ድማ ንምንታይ ዕላማ ምዃኑ ክርዳኣና ክኽእል ኣለዎ መጀመርያ እንታይ እዮም ዝብሉ ዘለዉ መንግስቲ ኤርትራ ናፅነትን ልኡላውነትን ኣገዳስነት ከም ዘሎ ወይ እውን ናፅነትን ልኡላውነትን ኣገደስ ከም ዝኾኑ እዩ ዝዛረብ የግዳስ መንግስቲ ኤርትራ ንሱ ዝብሎ ዘሎ ዝብለኩም ዘለዎ መንግስቲ ኤርትራ ኣብ ጉዳይ ናይ ኢትዮጵያ ኩሎም ሓለፍቲ ዓበይቲ ሓለፍቲ ናይቲ መንግስቲ እንኮላይ ፕሬዚደንት ሃገር ኤርትራ ኣብ ጉዳይ ፖለቲካ ናይ ኢትዮጵያ ከም ዝደለይዎ ሓሳብ ክህቡ ግብረ መልሲ ክህቡ ኣብ ውሽጣዊ ፖለቲካ ናትና ኮሜንት ርክቡ ኣናላይዝ ክገብሩ ግን ፅቕፋ ይብሎም እዩ ዝብል ዘሎ ስለዚ እዚ ክስ እዚ ስለምንታይ ይመፅእ ኣሎ ካብ ምንታይ ዝብገስ ዘሎ ንምንታይ ከም ኣጀንዳ ክመፅእ ክኢሉ ክርዳኣና ንምንታይ ማለት እዩ ኤርትራ ኣነ ናተይ ርዲት እየ ዝበኩም ዘሎ ሕጂ እንታይ ዝብል ዘሎ ኣብ ፖለቲካ ናትና ይኹን ማሕበራዊ ኩነታት ናትና ይኹን ፀጥታዊ ኩነታት ናትና ይኹን ፖለቲከኛታት ናይ ኤርትራ እንኮላይ ናይ ሶሻል ሚድያ ፐርሶናሊቲ ኣብ ኩሉ ጉዳይ ናትና ኢዶም ክእትውን ብዛዕባ ለይትን መዓልትን ክዛረቡ ኩሉ ግዜ ኤኒቲንግ ኢትዮጵያን ክዛረብሉ ኖርማል ኮይኑ ዘሎ ስለምንታይ ከምኡ ይገብሩ ዝብላ ዘሎ ድማ ኣብ ናይ እቲ ናይ ኤርትራያንስ ሃቭ አ ስቴክ ኢን ዘ ኢትዮጵያን ኢኮኖሚ ኣብቲ ቁጠባ ናይ ኢትዮጵያ ኢድ ስለ ዘለዎም ወይ እውን ረብሓ ኣለና ወይ እውን እጃም ኣለና ዝብል እምነት ስለ ዘለዎም እዚ እጂ ዘረባ ናብ ካልእ ክሽረፍ ስለተደልየ እዩ እዚ 24 ሰዓት ብሃገራዊ ቴሌቪዥን ብዛዕባ ኤርትራ ክዛረብ ዝውዕል ዘሎ ብዛዕባ ወደባት ናይ ኤርትራ ክዛረብ ዝውዕል ዘሎ ብዛዕባ መንግስቲ ናይ ኤርትራ ክዛረብ ዝውዕል ዘሎ ስለምንታይ ነዚ ስነ መጎት ይጥቀምሉ ኣሎ ወይ እውን ነዚ ምክንያት ከም ክስ ይጥቀምሉ ኣሎ ምክንያቱ ኤርትራ ኣዝዩ ድሩት ዝኾነ ዘረባ ብዛዕባ ኢትዮጵያ ትዛረብ ዘላ ጠቅላላ ብስቕታ ስለ ዝቐተልዎም እንታይ ገብርሎም ነተን ውሑዳት ተዘርባ እሙኸ ንታሪኻዊ ፍፃሜታት ንምትግባር ተባሂሉ ዝተዘርበ ዘረባ ንውሽጣዊ ናይ ኢትዮጵያ ውሽጣዊ ናትና ኣጀንዳ ጌርካ ምዝራብ ከም ንቡር ኮይኑ ተራእዩ ኣሎ ስለዚ ኣብ ልኡላውነትናን ግዛት ኣብ ውሽጣዊ ኩነታት ፖለቲካ ናትናን ኣትዮም ስለ ዝዛረቡ ዘለዉ ንሕና ድማ ኣብ ናቶም ክንኣቱ ወይ እውን ልኡላውነት ናትና ወይ እውን ኤርትራ ልኡላውነተይን ግዛታዊ ሓድነተይን ኢላ ከተማሪ የብላ ንምባል ክጥቀምሉ ኢሎም እዮም እዚ ተሓሲቡሉ እዚ ላዕልን ታሕትን ኣማኸርትን ፃዓዱን ፀለምትን ኮፍ ኣቢሎም ዝመፁ ተሓሳስባ ምዃኑ ክርዳእና ክኽእል ኣለዎ ከመይ ጌርካ ንኩናት ኣዋጅ ንክትገብር ተቐባልነት ክትረክብ ትኽእል ቁሩብ ጭብጥን ክህልዎ ብዝኽእል መንገዲ ካብ ዝብል ሓሳብ ዝተበገሰ እዩ This sense of perverted entitlement, a belief that what is mine is mine and what is yours is ours, is a common trait that underlies our troubled history. Illicit, predatory, and exploitative trade practices were rampant before the 1998 conflict. And echoes of the same tune can also be heard loud and clear even today. Another problem እንታይ ዝብል ዘሎ ሕጂ ምትሓሓዝ ናይ ታሪክ ተባሂልለይ እንዲኣይ እንታይ ዝብል ዘሎ ኤርትራ ኣብ ውሽጣዊ ጉዳይ ናይ ፖለቲካ ናትና ኣብ ቁጠባ ናትና ኣብ ካልእ ብሕቡእ መንገዲ ዝካየድ ኣጀንዳታት ናይ ኤርትራ
ኤርትራን ፖለቲካን ኤርትራ መንግስቲ ኤርትራን ኣብ ውሽጢ ጉዳይ ኢትዮጵያ ንነዊሕ ዝተራየን ዝተመዝገበን ነገር እዩ ወላ እውን ቅድሚ 1998 ዝነበረ ኩናት ምጅማሩ ኣብቲ ንግዲ ኣብ ሰላም ዝነበረሉ ግዜ ከምዚ ዓይነት ኢሊሲት ብሕቡእ ጌርካ ዝተፈላለየ ድራማታት ክትገብር ወይ እውን ፖለቲካዊ ፀወታታት ቁጠባዊ ፀወታታት ክትገብር ምፍታን ንቡር ተርእዮ ዝነበረ እዩ ክሳብ ሎሚ ድማ ብንጹር ዝረአ ዘሎ እዩ ዝብለኒ ዘሎ ኣሚን እንታይ ክትብሎም ትኽእል ነዚኦም ጎረቤት እዚኣቶም ኣብዚ ዝሓለፈ 2 ዓመት 3 ዓመት ኣነ ከም ሓደ ኤርትራዊ ምስ መንግስቲ ኤርትራ ቀፃሊ ከሰሓበኒ ፀንሐ እንታይ ትፈልጡ ዶ መንግስቲ ኤርትራ ስለ ዘይምልስ ኤርትራውያን ዝበዛሕና መንግስቲ ኤርትራ ኣይምልስን ኢልና ኢና ንበሃል ዘለና ምስ መንግስቲ እዚኦም ከንታይ ይብሎም እስከ መንግስቲ ኤርትራ ጉዳይና ይድይቱ ኣሎ ማይ ጉድነስ 24 ሰዓት ዛዕባ ኤርትራ ተዛረብ ትውዕል ኣለኻ ኣክቲቪስት ናትካ ሚድያ ናትካ ፖለቲከኛታት ናትካ ታሪኻውያን ናትካ ፅሉላት ናትካ ጥዑያት ናትካ ደረፍቲ ናትካ anything but Eritrea ብዛዕባ ኢኻ ትዛረብ ዝኽእል ዘለኻ ግን እንታይ ኣሎ ኣብዚ ግምጥል ኣቢልካ ነቲ ንስኻ ትገብሮ ብምሉ ነቲ ኩሉ ንስኻ ትሰርሖ ዘለኻ ትዛረቦ ዘለኻ ፀላኢ ከም ዝብለካ ዘሎ ጌርካ መኽሳስ ሓሶት ከም ኖርማል ጌርካ ምውሳድ ንቡር ተርእዮ ስለ ዝኾነ እንታይ ሞ ክንገብር ኢና እንታይ ክንብል ንኽእል ንሕና ኤርትራውያን መንግስትና ስለ ዘይመለሰ ዝኣክል መልሲ ሂብ የለን ዝኣክል ቻለንጅ ይገብሮም የለን ኢልና ንኸስስ ንሳቶም ከዓ ብዛዕባና ክዝረብ ይውዕል ኣሎ ሓርሲ ናይ ንግድን ቁጠባን ስለ ዘለ መንግስቲ ኤርትራ ምሳኻ ዝገብሮ ስለ ዘሎ ብሕቡእ ዝኣትወካ ዘሎ ነቲ ዝወድቕ ዘሎ ቁጠባ ናቶም ኮይም ኤርትራ ኢድ ኣለዋ ክብሉ እዮም ደልዮም ዘለዉ ፋኖ ክስዕሮም ከሎ ኤርትራ ኢድ ኣለዋ ቁጠባ ናቶም ኣብይ ኣሕመድ ብኮሪዶርን ገለን ኢሉ ዘበገሶ ክወድቕ ተጀሚሩ ወይ እውን IMF ደፊይዎ ኤክስቼንጅ ሬት ናቱ ሸርፊ ናቱ ናፃ ዕዳጋ ገይርዎ ምቁፅፃር ምስኣኑ ኤርትራ ኢድ ይትያትሉ ኣብ ክልል ኦሮሚያ ወይ ከዓ ኣብ ጋምቤላ መኪናን ተወዲቓ ኤርትራ ተንኪፋታ ኣሜን seriously ድሓን ንቐፅል is the tendency of the Eritrean leadership to present itself as an instrument for all forces having hostile intentions against Ethiopia. The instrumentalization of Eritrea by those who desire to destabilize Ethiopia and curtail its progress makes peaceful coexistence very difficult. Another factor we should take into account is what we can call the Isaias Doctrine. ቅድሚዚኣ ናይ ፕሬዚደንት ኢሳያስ ዶክትሪን ዝብልዋ ዘለዉ እንታይ ዝብል ዘሎ መሲልኩም ካልእ ኤርትራ መሳርሒ ናይ ዝተፈላለዩ ኣጀንዳታት ትኸውን ነቶም ንኢትዮጵያ ከውድቑ ዝደልዩ ሲ ኣጀንዳ ናቶም ኮይና ኣብ ዝተፈላለየ መንገዲ መሳርሒ ናቶም ኮይና ትሰርሕ ዘላ ኢንስትሩሜንታላይዜሽን ፎር ኦል ፎርስስ ኣታ እንታይ ማለት ይወደይ ኣታ ሓባል በልያ ከይትቅድመካ ኮይ ኮይኑና ነገርና እዚኦም ሙሉእ ብሙሉእ መጋበርያ ኮይኑ ዝሰርሕ ዘሎ መንግስቲ ሲ ናይ ዘርከበ መጋበርያ ኮይኑ ዘሎ መንግስቲ ሲ ተገምጢሉ ንኤርትራ መጋበርያ ክብላ ክጅምር ከሎ እንታይ ዓይነት ኣዘራርባ እዚ ሓደ ኤርትራዊ እንታይ ገይሩ ነይሩ ኣብ ዝሓለፈ መስለኩም ኖ ኣምባሳደር ሲራክ ባህል እንታይ ገይሩ ነይሩ መስለኩም ካብ 2018 ክሳብ 2025 ናይ ኢትዮጵያ ዲፕሎማትን መራሕትን ምስ ግብፂ ዝተራኸብዎ ቆፂርዎ መራሒ ናይ ኤርትራ ምስ ግብፂ ዝተራኸበ ድማ ቆፂርዎ ናይ ኢትዮጵያ ፀቢቑ ይበዝሕ so ምስ ግብፂ ዝያዳ ትራኸብ ዘለኻ ስኻ ኢኻ ምስ anyone ኣብ ዓለም ዘሎ ትራኸብ ዘለኻ ዝያዳ ስኻ ኢኻ for whatever reason ኤርትራ ክትራኸብ ዝጀመረት ግን ናይ ደገ ወፃኢ እዚ ኩሉ እንታይ ኢለኩም ፕሮጀክሽን እዚ ኩሉ ትሶም ዘለዎን ዝገብርዎን ናብ ኤርትራ ፀጊዕካ ንኤርትራ ቀዲምካ ምኽሳስ ንቡር ተርእዮ እዩ ሕፍረት ዝበሃል የለን ሰብ ፈልጠኒ ዝበሃል የለን ልቦና ኣሎ እንታይ ዝብል ዘረባ ኣሎ ሓንቲ ጓል ኣብ ዝብፅልኩም ከዓ ነይረሲ ውሑድ ዝፈልጥ ሰብሲ ክንዱ ዝፈልጥ ዘሎ ይመስሎኒ ነፍሲ ወከፍ ሽጣራ ንሱ ከም ዘንበባ ካልእ ዓለም ዘይፈልጣ ይመስሎ and these people are doing exactly that ኩልና ንጎምሸት ሚድያ ንከታተል ኣለና እንታይ ክብሉ ውዕልሎ እንታይ ገብሩ ውዕልሎ ንሪኦም ኣለና ተገምጢሎም እጅ ድማ ተገምጢሎም ኤርትራ መሳርሒ ናይ ካልኦት ኮይና ንዓና ኣብ ሽግር ትእትወና ኣላ ዝብል እዩ ስለዚ ምስ ከምዚ ዓይነት ምስ ካልኦት ሓይልታት ኮይኑ ዝሰርሕ ንሰናይ ጉርብትና ይሕግዝን እዩ ከምኡ ድማ ነቲ ሰላምን ኩነታትን ይዘርገልና ኣሎ ዝብል ክሲ ድማ ንሰምዕ ኣለና ካብዚ ቀፂሉ should be taken into ኢሳያስ ኣብዚ ንመለስ ኣብቲ ካልእ ዝብላ ዘሎ ናይ ፕሬዚደንት ኢሳያስ ብቐጥታ ሒዝካ መጥቃዕቲ ምግባር ከም ንቡር ኮይኑ ተወሲዱ ስለ ዘሎ I think let me go ኣብዚ ቆረብትለይ እናተዛረበ ክፀንሕ እንድዩ ኣብ ኣም ዝበፅሐ ጠጠው ከብለልኩም እየ ኣሜን ንሕና ኮተዋሪድና በዚኣቶም ማለት ከመይ ጌርካ ኢኻ ክትነብር ትኽእል ምዚኦም ንቐፅል እስከ to destabilize Ethiopia and curtail its progress makes peaceful coexistence very difficult. Another factor we should take into account is what we can call the Isaias Doctrine. The Isaias Doctrine is not written down or expounded
explicitly, but it has now become quite obvious as a result of consistent application for over 30 years. This doctrine assumes that Eritrea's continued statehood as a sovereign country is contingent upon Ethiopia's insecurity, fragmentation, and instability. As such, the doctrine predicates Eritrea's security on Ethiopia's insecurity. Another underlying cause of the tension between ኣብዚ ኸ እንታይ ይብላ ኣሎ ናይ ኢሳያስ መጀመርያ ተቓልቲ ስምዕዋ ኦልሬዲ ምስ ኤርትራ ወዲኦም ከም ዘለዉ ምስ ፕሬዚደንት ኢሳያስ ድማ ፕሬዚደንት ኢሳያስ ምባል ገዲፎሞ ኢሳያስ ዶክትሪን ክብልዎ ጀሚሮም ኣሎ እዚ ኣብ ስቴት ሌቨል ብኣክቲቪስት ከም ድሌትካ ክትዛረብ ትኽእል ኢኻ ኣነ ኣቢ ፕራይም ሚኒስተር ኣቢ ኣይብልኒ ኣቢ ይብልየ that's a normal person a regular person እዚ ናይ ሓደ ሃገር ፎሬን ሚኒስተር እዩ ስለዚ ኢሳያስ ክብል ምጅማሩ it's another level of diplomatic ካልእ ደረጃ ናይ ሽግር ምፅዋዕ እዩ ኦኬ ወላይ ትፍተዋይ ትፍተወኒ ፕሬዚደንት ናይ ሓደ ሃገር ፕሬዚደንት ናይ ተሃገር ኢልካ ኢኻ ኦኬ ንመለስ እንታይ ዝብል ዘሎ ናይ ኤርትራ ህላዌ ናይ ፕሬዚደንት ኢሳያስ ዶክትሪን ወይ ስነ ሓሳብ ፍልስፍና እንታይ ዝብል ዘሎ ናይ ኤርትራ ሴኪሪቲ ኣብ ናይ ኢትዮጵያ ዘይርግኣት እዩ ዝምርኮስ እዩ ዝብል ዘሎ ስለዚ ኤርትራ ሴኪር ኮይና ክትቅፅል ተኮይና ኢትዮጵያ ፋሕፋሕ ክኣትዋ ኣለዎ ኢትዮጵያ ሽግር ክህልዋ ኣለዎ ኢትዮጵያ ድኽመት ክህልዋ ኣለዎ ዝብል ኣተሓሳስባ እዩ ዘሎ እንታይ ንምባል እዩ ዘጂ ኩሉ እቲ ኣብ ኢትዮጵያ ተፈጢሩ ዘሎ ኢንሴኪሪቲ instability ንሓትሕዶም ዝባልዑ ዘለዉ is the result of ኤርትራ ትገብሮ ዘላ ንምባል ዝጥቀምሉ ዘለዉ እዩ just giving you እንታይ ክብሉ ዝሓስቡ ከም ዘለዉ እዚ ድማ ኣብ ኢትዮጵያ ተፈጢሩ ዘሎ ኩሉ ዓይነት ውድቀት ናይ ፖለቲካ ኩናትን ዕግርግርን ኤርትራያት ሓታቲት ንኽትበሃል ዝጥቀምሉ ዘለዉ ኣጀንዳ እዩ ንነዊሕ እዋን ፀኒሖም እዮም ናብ UN እውን ፅሒፎም ነይሮም እዮም ኦኬ ስለዚ ካብዚኣቶም እንታይ ትፅበ Ethiopia and Eritrea is the anomalous and unbalanced nature of the Eritrean state. In most contemporary states, state machinery and resources are deployed to advance not just security or political ends, but also economic and social objectives. Most governments care very much about improving the living standard of their citizens. Economic progress, development, and growth are priorities in most countries. Even if the ruling class does not genuinely care about these issues, an attempt is made to project a semblance of economic governance geared towards the welfare of citizens. The Eritrean state is very unique in this regard. There isn't even a pretense of the state trying to improve the living standard of its citizens. The state is not conceived as a political construct to advance the well-being of citizens. The state is taken as an end in itself. In contemporary Eritrea, citizens exist for the state. This totalitarian subsumation of the individual. ስለዚ እንታይ ዝብል ዘሎ ኦልሬዲ እቲ በፂሖሞ ዘለዉ ደረጃ ንሃገር ከም ሃገር እዮም ክዝንጥሉን ክፀርፉን ከዳኸሙን ጀሚሮም ዘለዉ መጀመርያ ሃገራት ኮንሰፕት ናይ ሃገራት ክበሃል ከሎ እዩ ዝብል ዘሎ መምህር ናይ ፖለቲካን ናይ ቁጠባዊ ፍልስፍናን እዩ ኮይኑ ዘሎ ሃገራት ዜጋታት ቁጠባ ናይ ዜጋታተን ንምትዕርራይ እየን ዝሰርሓ ስለዚ ኣብ ማንም ሃገር ዋላ እኳ ቁጠባ ወታደራዊ ንካልእ ነገራት ዝገብር ተኾነ ሂወት ናይ ዜጋታቱ ንምምሕያሽ እዩ ዝስራሕ እዩ ዝብል ዘሎ ኣብ ኤርትራ ክኾን ከሎ ግን ብግምጣልዩ ሰብ ነቲ ሃገር ከገልግል ኢሉ ዝፍጠር ስለዚ እቲ ሃገር ግለሰብ ናይ ግለሰብ ረብሓ ናይ ግለሰብ ፅቡቕ ነገር ኣብቲ ናይ መንግስቲ ሃገር ኩነታት ኣብቲ ናይ ሃገር ኣካይዳ የለን ስለዚ ብመሰረቱ እቲ ሃገር እቲ ከም ሃገር ቆይሙ ዘሎ ኤርትራ ፀገሚ ንኢትዮጵያ እዩ ዝብል ዘሎ ንቀረን ኣፍሪቃ እዩ ክብል ደሊ ዘሎ እጂ እንታይ ዶ ክብል ኢሉ እዩ መጀመርያ ኣብ 2000 ሚሌኒየም ክኣቱ ከሎ هذا SDG ዝበሃል ሶሻል ዴቨሎፕመንት ፖሊሲስ UNC ሓደ መዐቀኒ ናይ ደቂ ሰባት ከመይ ይነብሩሎም ሃገራሲ ንደቂ ዜጋታትን ብኸመይ ይከታተላ ኣለዋ ዝብል መዐቀኒ ውፅኡ ነይሩ ካብ ሙሉእ ኣፍሪቃ ነዚ SDG ዝበሃል ዝፈፀመቶ ኤርትራ ምናልባት ውሕዳት ሃገራት ኣለዋ ኤርትራ ግን ኣብቲ ጉዳይቲ ትምህርቲ ጥዕና ቀረብ ናይ ፀጋታት መሰረታዊ ቀረብ ናይ ኩሉ ዜጋታት ኣቀናቢሩ ዝርኢ እዩ ኤርትራ ድማ በዚ ፅቡቕ ምዕባለ ከም ዝገበረት እያ ትንገር ስለዚ መዐቀኒ ናይ ምዕባለን ፕሮግረስን ብናይ UN ደረጃ እሱ እዩ ናይ UN ትካላት ድማ ንኤርትራ ብዙሕ ግዜ ብፅቡቕ ይገልፅዋ እዩ ምክንያቱ ዋላ ካብቲ ከተማ ዘብለጭልጭ ገዛውቲ እንተደይሃነፀት ስታንዳርድ ናይቲ ህዝቢ ብፍላይ ኣብ ርሑቕ ገጠራት ዘሎ ንምምዕራይ ብዙሕ ከም ዝገበረት እዩ ዝንገር እዚ ግን እንታይ ይብላ ኣሎ ኤርትራ ብመሰረቱ ንዜጋታታ ትኸውን ሃገር ኣይኮነትን ኢሉ ሓላይ ህዝቢ ኤርትራ ኮይኑ ይኸይድ ኣሎ ኣመራሕናቱ ቃዛ ክንገብራ ኢና ዝብል ዝነበረ እዩ ድማ
within the state denies individual citizens any shred of autonomy and agency. Your body, your life, your finances, and your whole being are subject to the supposed military necessity of the state as defined by the supreme leader. Normal individual pursuits in education, professional life, and career, starting a business or a family, and making everyday life choices are not possible in such a context. Society has not just been militarized, but subsumed by the state. كم تريد لهم إيرترا قلسب هيوت يبلوني زبل زل بعتر زبلة سب توليدو نتحجر مقصاصي قيد بيزنس كم قبراي كلني برايفت لايف كله يكلني مسرت هاوي هيوت ناتو بقولوا وسينو كنبر لزغل عدل يبلون and مجمريا إيرترا كم زعين state of emergency كتابتو زخالت بتسنكتي زورداز نبرة فتنان شجر المخانو حجون تمساسالي حزب إيرترا أبنبور هيوت تغيملس فتنا زخون زلوا من مخانو تبغى يريد فلت حزب إيرترا يس إيرتراوي مسلو كم دليتو كنبرة بتعدي دليت يبلون وي بحقي يبلون وي ون تقبرلو تعري قبري لين مالتها يكون عندن نابنا قد مكلت عامت قد معامت أنا إيرترا ريلاكسيشن كتقبر له ويلا ساعتنا قبرنا guess what إيرترا ريلاكسيشن غير حزب خيطة عايزة تقبر الله خنري كلنا أنت هذي خات قبرت الله خريتنا حزب إيرترا بسلام خينا برد يكون كان حد يجرا ما تفتر دلها وش تعوز أقام كان خيط فتح anyway نايب حكي أبزو قربة النازي مهلاونا نايب حكي إذا حسي النازلون عنا سلازي تكسي مستنا human rights بلوك محجوني لكم نيرانتي نا human rights وحبريتاتات بملو تدقيمهم نعو ويبنايز غيرهم أبلع لإيرترا نقبرو نزب إيرترا حرنات كنمسألو ديمقراطي كنمسألينا نزبل أجندايو بو مسرد دمانتهم تقاوم تأكيبهم لنكنا وعلى خقبروهم ويقال لك كونفرنس كقبروهم مخانا من هنفلت سلازي كوردينيتد يو تزقبر زلو نإيرتراويان مسلسل زي بلهم مسلهم نمركاب كان حق زومي ناكبل يزفتن زلو أتنك تي أجندا كاب جزي نانا تسري متسالو كينات دللها نتو كينات ناتكا بخمي ليجيتيمايز تقبرو بخمي تقبالنت كم زلو تقبر إنا نرزلنا إيرترا مچم أتصبو نجار زي تصبي وويون كاباخاتكم زي حسبوا زنبرو يمطعم يلن لذي جف زخونه كسي قبل على منجست إيرترا لك أتوم نايم عرب حجرات زتقاملو زنبرو رجيم change كبهال كله زتقاملو زنبرو نعتاتن نتنك علاتن نت terminology نت conceptن تدقيمو نيرترا ملو بملو متقعتي كجبر نري لنا it's a very very sad أكمل درجة وديقوم معناته هاجر بهاجر ببنات كونتات خيدي زقبو ناتكم بوليتيكا من البات قدام في تاريخ استفدت كومنتر توهيبكم هون نحجز اللوجن استزاربكم سبيلن بحفشا قصال بلو لاونت ኤርትራ ተአቱ ዘለዎም ጽሚዮም ስለዚህ እንታይም ዝብሉ ዘሎ ኒ ዜጋታት ኤርትራ መሰል ዘይህብ መንግስት ኣብ ኤርትራ ኣሎ ኢሎም እዮም ዝኸሱ ዘሎ እጂ ተጸገም ዘሎ ምስ መንግስት ኤርትራ ዓርቂ ከቢድ ይኸውን ምዝዮም Oh my god ንስማዕ The Eritrean government is free to pursue regional mischief as its full-time occupation. Its actions are not guided by national interest defined by the well-being of its citizens. Having to bear no burden concerning the economic and social welfare of its citizens, the ruling class is free to apply its whole energy and attention to regional intrigue and adventures in the last 3 decades. This could be summed up as what is known as the Nakba syndrome by some analysts, a psychological condition of the Eritrean ruling elites that is unable and unwilling to unlearn and overcome behaviors of its guerrilla years. This has resulted domestically in an imposition of indefinite military service. زربا زيادة ما كابتم أكتيفيستس ناتون نوع سمعنا عين أنتي بلوكم نيران توم أكتيفيستس ناتون كاباتهم زفلا يكونون توم بوليتيكانيا تاتم توم أكتيفيستس حدا يومي لكم سلازين تايم زبلو زلو منك إيرترا حتر زبالن تايم زبلو زلو منك إيرترا كم تاب سحل زنبرو نقفز زنبرو أتحساس باناتو كابوك غير زيك عليه كابوك معبل زيك عليه unwilling and unable to learn سلازي دليت يقولون حدش نقدر كمهار كم منجستي أبي أحمد برايم مينستر ناتو أبسرعات كوينو كم هاجر أكت جبرو كم أسوار مسجارة يتسرعوا جلا زبل أب برلمان زاري بوزن بري نزيد ما أبقد نسبي ماتيو بإنجليش نتوم دبلومات كزاربا من الدفتر الدلو سلازي نسمع عزل لنا دما زيهم سبعة زياتهم بوكي ناي كينات وقعت يوم علو أنا البات
ሓንቲ ነገር ንዕኦም ቆለጭ ተብሎም ዘላ እስከዚያ ንሽተይ ክሕውሰልኩም ክምለሳ እየ እዚኣ يحب أيو محبؤ زي كال رعديو جهران حلولون فخران لمنان كسن الزمان زحواوسه نكوينات زتوخاتو چاو تان تنتانة المدن بوليتيكانياتاتن مهيمان تاريخن بركيت الله زفرارحم أكال زيلة زدخمنا كيمسلكم أب صعوبنا إنا زلنا بالمعات نونشفنا زلنا فتسيمنا أين فرسنينا ناي وشتي تقاومتنا سقات أبزيكونا درجة أوريدنا يمينا تأمر سراويت حنيتنا سلزلنا سقات يبلنا انت تبقيسنا عقات يبلنا كمناتنا سراويت بعالمون دلي خاخوتو أيركبن ترأي وزي فلت زمناوي أطوارن تكنولوجي وجن عاتقنا علنا بقطري أمنا بزحنا بزي بحري كنا أي نخلنينا وحج كوينا كنوحد أكمينا بزعبا بحر مزراب نورنتو أبكعيو أي كألني وأي نبل أجنا أملخ بلسقنا حزنا نخلينا زرزراتنا يتي هاتفتف مودعتا يقولون زي بوغن إيرترا كم حتتا أفكار جزية استوحبة يابز غرباوان زوات فيديو نيرا بتهكل كتريا خلها تازربا كأمخفات تايلو تبعت كتحبوت غليها رعديك حبا زي كل how nice very nicely put بتعمل تبوغ يرمي ما غميت أما إذا أجيك انتاي نبلنا كم أجيك أنا مسألكم كلنا زوم سبعة زياتهم نتعنا أنك إدهم يلو ونكن بالكلنا كاب زيرو تبقيسنا يكوننا نيرنا ننوي حوان تأجندا بحبو تنجيروا من يرين تاي مخانو examples look at not caring for the I have to be blunt now purpose to their economic benefit what's wrong with that Ethiopia uses say Massawa and Assab to their economic benefit what's wrong with that I see no except lack of goodwill I have to be blunt now purposely I have to be blunt lack of goodwill not caring for the pain of your neighbor and your brotherly close people. Another example is Uganda lately. So انتاي زبل زلو زباشاي تري وزلهم ننوي حوان اللي بزعبا يرترا كقعر تانيحو بزحتا بالنتات يزهب نابنت ني ملاوي تبهال حقر كمون ني زامبيا تبهال حقر سي منيا تبادل لافدقه موزامبيك سلمنتاي قرن افريكا كم موزامبيك زي مهارو هي أفدقة بحرب جبتتكم يلا خندقة كينيا هبتكان ده سوماليا ويلكم هبلتكان ده إيرتراها never items أني لا تكادي سخات دولية زلقة أبكال علم زي تراي ناي كالل ولا مريت قبيت كاك تحس للدلقايو تشتارا خادمة ما ننفليت ولو I think بي أمبسادر بينيام تمالي البوستس قبرا أبتنا دبلوماتيك كور نيرو خونيتي فوري منستر كزارب كله سلازي منال بعد كاوتا بقيسو خون خلي زي قبرا زلو what determines the location of حنت حتويو دا إيرترا 101 نيلو كويز حتوتات كحت جمير له what determines the location of a fence between two neighboring houses كلتا قربا بتزلو دوب ناتوم سي بمنتاي زحقق من يزوسنوتي دوب ناتوم number of family members نبعكي تبغى حتى and this is trolling يبهال كمان تبغى زغانا بفلتات كن كتسعوت لهم كلها قربا بتكلتن تلو دوب ناتوم منتاي يزوسنو بزحي أبالات نايتا سدرا قدر خليتا بي legally authenticated ownership certificate بحقي زي صدقة نايواننت liberato دي زوسنو سالساي number of times one neighbor claims ownership of the other's yard ببزح زي ناتيو سلزبالكا دي واننت زي الوكا رابعايك a legal and binding court decision غير وزا لدما a legal and binding decision نايتي فردز تو هبابتي ناي إيرتران إثيوبيان commission border commission زوجي وسانة مالتي لذي انتهي زبل زلوا هذا كلته قربابتي دوب ناي مريتهم مجمريا حقاو اللي بريتهم تلوم نسيز نقرأ أبي كم زخانة دوب نعطاتهم لذي تحقاوي سنة دما قيادة كون له كمرما ببيت فردس توسنة كون خلاله لذي إثيوبيا 110 مليوننا 230 مليوننا لذي بالكاري كونه دوب ناتكا علم لخاوي حقي ناي كرم بحق استسنده أكل تشحن كل تندما داغماي ببيت فردز أكل
ዝተወሰነሉን ዝተወደአ ከይዝን ይዘለካ ስለዚ ናብዚ ተመሊፅኻ ትዛረበሉ ጉዳይ ኣይነበረካን ስለዚ እንታይ ገብሩ ጀሚሮም ኩላታ ብዶብ ዝበልዋ ስለዚ ኣብየት ኣብዚ ግን ብግልፂ ውሪዶም ኣለዉ እቲ ፅሑፍን እዚ ኩሉ ዝኸሰ ዘሎ እንታይ ንኽብል ስለ ዘለየ ይመስለኩም ናብ ዓሰብ ዘተኮረ ስትሬት ፎርወርድ ክዛረቡ ጀሚሮም ስለ ዘለዉ እዩ እዚ ኣብዚ ትሪእዎ ዘለኹም asserts ዓሰብ is a strategic imperative ማለት ናይ ግድን ክንገብሮ ዘለና እዩ ዓሰብ ስለዚ ንህላወይና ወሳኒ ስለ ዝኾነ ንዓሰብ ኣገዲስ ናይ ግድን ክንጣፍኣላ ኢና ዝብል ስነ ሓሳብ ሒዙ ይኸይድ ከም ዘሎ እዩ ዝንገር ዘሎ እዚ ድማ ዓሰብ ልኡላዊ መሬት ናይ ኤርትራ እዩ ፒሪየድ ናይ ኤርትራ ልኡላዊ መሬት እዩ ባጫ ደበለ ገለዛ ዓሰብ ናትና ብሓይሊ ወሲድኩሞ ክብሉ ከለዉ ብድሕሪ መጋረጃ እዛ ዘረባ እዚኣ ክዛረቡ ተዳልዮም ከም ዘለዎ ስለ ዝፈልጡ እቲ ዘረባ ሃንደበት ኣብዚ ከይተተኮሰ ነፊሱ ክፀንሕ ተባሂሉ ባጫ ደበለ መፅኡ ዓሰብ ናትና ብሓይሊ ስለ ዝወሰድኩሞ ክመልሰና ዝብሎ ዝነበረ ኣካል ናይቲ ጥጁእ ኣጀንዳ ዝነበረ ምዃኑን ኣብቲ ባለ ተኣኪቦም ናይ መወዳእታ ክንፍንጅራ ኢናታ ኩነታት ዝበልዋ ንሳያ ትወፅእ ዘላ ንመለስ ኣብቲ ንእሽተይ ክፋልናቱ ሽዑ ምስ ኢማራት ከነላግቦ ኢና እዘን ሃገራት ዓረብ እንታይ ይፃወታ ኣለዋ ኣብዚ ክንሪኦ ኢና ሽዑ The entire Eritrean society resulting in virtual modern day slavery. The indefinite military service, which began right after the country's independence, has driven hundreds of thousands of young Eritreans to flee the country in droves. ስለዚ ኣብ ኤርትራ ዘሎ ህይወት ዘመናዊ ግዱድ ባርነት ከም ዝኾነ ዝነግር ዘሎ ኩሉ እቲ ንዓመታት ምዕራባዊ ሚድያ ክጥቀመሉ ዝፀንሐ ኣጀንዳዊ ፕሮፓጋንዳ ንዕኡ ደጊሚ ዝጠቀም ዘሎ እዚ ድማ እንታይ ኢልናኩም ነና ኣብ ሂማን ትራፊክን ይሳተፉ ኣለዉ ሰባት ከም ዝኾኑ ኣለዉ ዝብል ዘረባ ኣብይ ኣሕመድ ቅድሚ ዝተወሰነ ግዜ ነታ ረጂም ቼንጅ ትብል ናይ ዋሽንግተን ናይ ኣሜሪካ ዝነበረት በጃኹም ትገምዋ ኣነ መጋበርያ ክኾነኩም ኢሉ ክልምን ፀኒሑ እዩ ስለምንታይ ነታ ኣጀንዳ ገይሮም ኣብ ጎኑ ክኾንዎም መን ኤርትራ ኣብ መጋድን ኣብ ምዕፃውን ብዙሕ ተራ ክፃወትሉ ይደሊ ነይሩ ስለዚ እታ ንሱ ዝደልያ ዝነበረ ዝድግፎ ስለ ዝሰኣነ ኢማራትን እስራኤል ምናልባት ኮ እንደኾን ሽፋን ይህቡኒ ንሳያታ ናይ መወዳእታ ዘላ ምክንያቱ ኣፍ ደገ ባሕሪ ጉዳይ ናይ ባሕሪ ትብል ኣብ ማሕበረሰብ ዓለም ሰምዐ እዝና ይረኸበት ስለዚ ብኣ ገይሩ ክገብሮ ዝኽእል ኩነታት ካብ ግዜ ናብ ግዜ እናሞተ ይመፅእ ስለ ዘሎ እንታይ ደሊሎ ካል ኣጀንዳ ከመይ ጌርካ እቲ ዝነበረ ናይ ረጂም ቼንጅ ዝጥቀምሉ ዝነበሩ ቃላት ካብቲ መፅሓፍትን ካብቲ ኣርቲክላቶም እናንበብካ ኣብዚ ትማሊ ናይ ኤርትራ መንግስቲ ከምዚ ገይሩልና ውዕለትና ውዕለቱ ብዙሕ እዩ ሳሉ ኢና ዘለና እናበልካ ትዛረበሉ ዝነበርካ ተገምጢልካ ነቲ መንግስቲ ክዝንጥል Balanced nature of the Eritrean state. Normalization of relations presupposes and requires a degree of normalcy among both parties to a relationship. This brings me to the last factor that I wanted to raise as a factor contributing to the chronic tensions between Eritrea and Ethiopia. This is the belief prevalent among a considerable portion of politically conscious Ethiopians that Eritrean independence was something that the Ethiopian state consented to in a manner that fundamentally compromised Ethiopia's national interest. Some critics of the way the transitional government of Ethiopia handled Eritrea's secession question the legitimacy of a transitional government. زيادة نتبي أما وداتا زيادة ናይ መወዳእታ ነጥቢ ኣገዳሲት ናይ ኤርትራን ኢትዮጵያን ጉዳይ እንታይ ዝብለኩም ዘሎ ጉዳይ ልኡላውነት ናይ ኤርትራ ናጽነትን ልኡላውነትን ናይ ኤርትራ ኢትዮጵያ ዝኣክል ዝከላኸለላ መንግስቲ ከም ዘይነበረ ስለዚ ኤርትራ ናጽነታ ልኡላውነታን ክትረክብ ከላ ኣብሕቶ ኣለና እዩ ዝብል ዘሎ እዛ ዘረባ እዚኣ በኣምሓርኛ ኣብቲ ሽማዊ ፓርላማ ዝበልዎ ኣብይ ኣሕመድ ባዕሉ ዝበሎ እዩ ኤርትራ ናጻ ክትከውን ከላ መን ይፍቂዱ ካቢነ ድዩ ነይሩ ገለ ድዩ ነይሩ ከምዚ ድዩ ነይሩ እናበለ ዝዛረብ ዝነበረ ባዕሉ ብጭብጢ ግን ተሰኒዩ ዘሎ ቅድሚ ዝተወሰነ ግዜ ኣብይ ኣሕመድን መንግስቲ ናቱን 2018 ዝምስክሮ ዝነበረ እዩ ስለዚ ንሪኦ ዘለና ኩነታት መስተንክር ዝኾነ ኩነታት ኢና ንርኢ ዘለና መስተንክር ኣብዚያ ስምዕዋ እቲ ከም ጭብጢ ክትኮና ኢትዮጵያና ኤርትራ በአልጄሪያ ዋና ከተማ አልጀርስ በ1993 በሁለቱ ሀገራት መካከል ያለውን ጦርነት ለማስቆም የሚያስችል ስምምነት ተፈራርመው ነበር። እንደሚታወቀው ኢትዮጵያና ኤርትራ በ1985 ግንቦት 16 ኤርትራ ከኢትዮጵያ ነፃ መውጣቱ እዚ ኣብ ሃገራዊ ቴሌቪዥን ናትዩ ኣብይ ኣሕመድ ኣብ ስልጣን ኣብ ዝመፀሉ ኤርትራን ኢትዮጵያን ብውዕል ኮሚሽን ናይ አልጀርስ ስምምዕ ከም ዝተወደት ጉዳይ ናቶም ታሪክ ናይ ኤርትራ ናይ ኢትዮጵያን እዮም ዘንብቡ ዘለው ከም ትሪኦ ዘለኻ ኣበይ ነይሩ ክብል ከሎ ኣብይ ኣሕመድ ባዕሉ ኣብ ስዑድያ ከይዱ ክፍርሞ ከሎ ሃገራዊ ቴሌቪዥን ናቱ ድማ ብግልፂ ዝዛረብሉ ዝነበሩ እዩ ባድመ ንማይ ተዋሂቡ እንታይ ረኺቦም ንሶም ዶብ ናይ ኤርትራን ኢትዮጵያን ድማ ብኸመይ ብዘይ ከራኽሪ መንገዲ ከም ዝተወደ
ካብዚ ስምዑ ወዚ ሓመሽደ ሽዑ ሓላፊው ዝነበረ ሕጂውን ዘሎ ማለት እዩ የኢህአዴግ ስራ አስፈጻሚ ኮሚቴና የኢትዮጵያ መንግስት የአልጀርሱን ስምምነት ሙሉ ለሙሉ በመቀበል እንዲሁም የኢትዮ ኤርትራ ድንበር ባውንደሪ ውሳኔውን ሙሉ ለሙሉ በመቀበልና ያለምንም ማመንታት ተግባራዊ በማድረግ ከኤርትራ ጋር ያለንን የሰላም ሁኔታ ወደ ሙሉ ሰላም በመንገባበትን አቅጣጫ አስቀምጧል ማለት ነው። ስለዚህ የኢትዮጵያ እዚ ኩሉ ሰነድ ዝንምንታዩ ኢትዮጵያ ንሉላውነትን ግዛታዊ ሓድነትን ኤርትራ ኣኽቢራ ተቐቢላ ውዑል አልጀርስን አፈጻጽማናቱን ተቀቢሊ አብይ አሕመድ ኖቤል ፕራይስ ክሽለም ኤርትራ ድማ ኖርማላይዜሽን ክገብር ዝኻለ በባዕሎም ዝዛረብዎ ዝነበሩ እዩ ስለዚ ሓደ ግዜ ዝተቀበልካያ ተገንጢልካ ይቅበሎን ክትብል ድማ ኣብ ሕጊ ቅቡል ኣይኮነን ሓደ ግዜ ዝፈረምካሉ ድማ ካልኣይ ግዜ ኣይቅበሎን ክትብል ብሕጊ ቅቡል ኣይኮነን ክትብል ትኽእል ኢኻ ግን ሕጋውነት ናትካ እዩ ዝፈርስ እምበር ነቲ ሰነድ ኣይኮንካ ተሸምጊልካ በቤት ፍርዲ ዝተወሰነ ጉዳይ ድሕሪ ግዜ ኣነ ይቅበሎን ክትብል ኩናት ክጅምር ተደሊኻ ጥራይ እምበር በቤት ፍርድ ተሸምጊሉ እግባይ ዘይባህለ ውሳነ ተተዋሂብካ ተወዲሎ ስለዚ ፋይናል ኤንድ ባይንዲንግ መወዳታን ቀያድን ውሳነ ተተዋሂብካ ስፒሪት ግን አገን ተመሊሶም ነዛ ዘረባዚያ ስለምታይ አምጪኦም አለው ነጊረኩም ነይረ ሕጂ ሓደ ነገር ክንርለና እዛ ጉዳይ እዚያ ለንቀነ መኒው ዘሸራሽራ ዘሎ ጽቡቅ ጌርና ክንሪያ መንታን ክልተ ሰለስተ ነገራት ከሪየኩም ምስ ኢማራት ትገብሮ ዘላ ብዙሕ ምትሓሓስ ከም ዘለዎ ክትፈልጡ ክትክእሉ ኣለኩም እዚ ጉዳይ እዚ Population size campaigning going to invade Aseb. Not good, even my friends tell me I don't have a case using the population. No worries, Abi. We will try something different. Oh, good. What do you have in mind? You will say Shaibia is helping the rebels inside Ethiopia, a good case for a war. Don't I need evidences for the accusation to stick? Yeah, yes indeed. ስለዚህ እቲ ሓደ ኤርትራውያን ዝገብርዎ ዘለዉ እንዲሁ ብሓፈሻ እታ ናይ 30 ሚሊዮን 130 ሚሊዮን ን2 ሚሊዮን ወይ 120 ሚሊዮን ን2 ሚሊዮን ወይ 3 ሚሊዮን ወይ 5 ሚሊዮን ናበሉ ዛረብዋ ዝነበሩ እታ ጉዳይ እትያ ክስራሕ ይካለት ስለዚ ሓድሽ ኣጀንዳ መፍጣር ኣብ ምባል ዝግበር ዘሎ ተእሳ ሓዳሽ ድማ ኤርትራ ኣብ ጉዳይ ናይ ኢትዮጵያ ዕግርግር ዝግበር ዘሎ ኢዳ ትእቱላ ብዝብል ተፈላለየ ድራማታት ምስራሕ ማለት እዩ ኣብ ክልል ዓፋር ድዩ ኣብ ክልል ትግራይ ድዩ ገለመለ ተደጋጋሚ ክኸስጹን እዮም ስለዚ ሕጂ ሓንቲ ነገር እናተጋሕደት ትመጽእ ዘላ ምናልባት እዚያ ስምዑ ላይ ክልቴን ከተሓዘልኩም ስለ ዝኾንኩ እዚያ እስከስምዕዋ የደህንነት ኃላፊው ጀነራል ጌታቸው ጉዲና 10,000 የውጭ ሀገር ጦር ማሰልጠኛ ተቋም እያዘጋጁ ነው ተባለም። ብልጽግና በቤንሻንጉል ጉሙዝ ክልል እየከፈተው ያለ ነው የተባለለት ማሰልጠኛ ማዕከል ለወራት በሚስጥር ተይዞ እንደነበርም ተናግሯል። መንግስት 10,000 የሚደርሱ ወታደራዊ ሰልጣኞች የሚገቡበትን መሰልጠኛ ገንብቶ በማጠናቀቅ ላይ ስለመሆኑ ነው የተገለጸው። ሓደ በሉ ላይ ካልይቲ እዚያ ክበክም ዜን ኣተሓይዝና ክንሪአን ዘለና ኣገደስቲ ነጥብታት ስለ ዝኾነ ስለምታይ ከም ብለኩም ኣለኹ ኣብ ዝሓለፈ እውን ኣርእየኩም ነይረ there is this video where is it let me find ናይ ኢማራት ናይ ኣሜሪካ ፎሬን ሚኒስተር secretary of state ዝበሎ ብዛዕባ ንRSF ዝምልከት ኣገዳሲ ውሳነ ሂቡ ከም ዘሎ ሪኢና ነርና ዝተሓሓዝ ነገራት ስለ ዝኾነ እዚ would you support the Senate push, bipartisan Senate push to label the RSF either a foreign terrorist organization or STGG? Yeah, I mean, if it would be helpful in bringing this to an end, we would. I haven't seen that proposal. I know some senators discussed it with me months ago, but in the end, we just want this needs to stop. And I think, unfortunately, what's happening here is the RSF has concluded that they're winning and they want to keep going. And by going, is that they're not just fighting a war, which war alone is bad enough. Growing in Sudan that the ሕጂ እዚ ክልተ ነገራት ከተሓዘልኩም ስለ ዘለኹ ናይ ኣሜሪካ ዲፓርትመንት ኦፍ ስቴት RSF ዝበሃል ዝገብሮ ዘሎ ክኹነን ዘለዎን ስጉምቲ ክወሰደሉ ዘለዎን እዩ ካልኣይ ድማ በይኑ ይኮነን ዝገብሮ ዘሎ ኣፅዋር ዝህበለዎ እቲ ኣፅዋር ዝህቦ ዘሎ ድማ ኣብቲ ባይቶ ናይ ኣሜሪካ ስጉምቲ ንክወሰደሉ ፃቕጢ ክግበር ይትደልዶ ምስ በልዎ እወ ንደሊና ይምፃእ እሞ ስጉምቲ ክንወስደሉ ንኽእል ኢና ዝብል ዘረባ መፂኡ ኣሎ ሕጂ እንታይ ኢና ንርኢ ዘለና ኣብዚ መጀመሪያ ኣሜሪካ ኣብ ጉዳይ ናይ ሱዳን ኢዳ ክትእቱ ትፍትናላ ተጠንቂቃ ማለት እዩ ኣብ ጉዳይ ንኢማራት ከይነቐፈት ገለ ጉዳይ ናይ ሱዳን ኣሜሪካ ኢዳ ክትእትወሉ ትጓየ ከም ዘላ ዘርኢ ምልክት ንርኢ ኣለና ኣብቲ ቅድሚት ዝረኣናዮ እንታይ ዝብል ርኢና ፀኒሕና ኣብ ጋምቤላ ዝበሃል ቦታ እዚ ናይ ስለያ ሓላፊ ዘሎ ወይ እውን ሓደ ጀነራላት ናይ ኣቢ 10,000 ወታደራት ከሰልጥን ምዃኑ እቲ ስልጠና ድማ military training center was built 10,000 እዚኦም
ምስ ኢማራት ብዝተሓሓዝ ንጉዳይ ናይ ሱዳን ከገልግሉ ዝኽእሉ ወይ እውን ናብኡ ክሰርሑ ዝኽእሉ ኣብ ከባቢ ጋምቤላ ክስልጥኑ ምዃኖም እዩ ዝንገር ዘሎ ስለዚ ንሪኦ ዘለና ነቲ ጉዳይ ናይ ሱዳን ኢትዮጵያ ኢዳ ንኢትዮጵያ መጋበርያ ንምግባር ዝግበር ዘሎ እዩ እቲ ፃዕሪ ንሪኦ ዘለና ነዚ ድማ ኣብዚኣ ሓንቲ ኣርቲክል ኣላ ቨሪ ቨሪ ኢንትረስቲንግ ኣርቲክል ለንቀነ ናይ ስዑድያ ንጉስ ወይ ወራስ ኣራት ፕሪንስ መሐመድ ቢን ሰልማን ናብ ኣሜሪካ ክኸይድ ምስ ዶናልድ ትራምፕ ክራኸብ ኣብዘን ተሪፈንኦ ዘለዋ መዓልትታት ኢማራት ብዝተኻለ መጠን ገለ ነገር ክትገብር ኣለዋ ምክንያቱ እዚ ንጉስ እዚ ንስዑድያ ንኣሜሪካ ምስ ከደ ንዶናልድ ትራምፕ ክእምኖ ምዃኑ ብዙሕ ስግኣት ኣሎ ንሱ ድማ እቲ ንጉስ ናይ ስዑድያ ምስ ሰራዊት ናይ ሱዳን እዩ ዘሎ ቀጠር ምስ ሰራዊት ናይ ሱዳን እየ ዘላ ቱርኪ ምስ ሰራዊት ናይ ሱዳን እየ ዘላ ግብፂ ምሶም እየ ዘላ ኢማራት ጥራይ ምስ ኣረሰብ ዘላ ስለዚ ናይዞም ኩሎም ሃገራት ፅልዋ ኢማራት በይና ንክትቅይሮ ኦፍኮርስ እስራኤል ዝበሃል ስለ ዘሎ ብድሕሪት ቀሊል ኣይኮነን ሕጂ እንታይ ኢና ንርኢ ዘለና እቲ ጉዳይ ካብ ግዜ ናብ ግዜ እናቶ ክውዳእሉ ዝኽእል ወይ እውን ናይ ኢማራት ዝነበረ ዕንደራ ደረት ንክረክብ ፃቕጢ ዝመፀሉ ግዜ እናቐረበ ይኸይድ ኣሎ እዩ ዝበሃል ዘሎ so this fellow was a call between MBS and Sudan's armed forces among Sudan ናይ ሰራዊት ሱዳን ሓላፊ ጀነራል ብርሃንን ምስ MBS ርክብ ይግበር ከም ዘሎን እዚ ድማ who argued that the war cannot end without US pressure on the UAE ስለዚ ኤውሮጳዊ ሕብረት ብዝለዓለ መንገዲ ብኩሉ መንገዲ ንኣሜሪካ ፃቕጢ ክፈጥር ይፍትን ኣሎ ንኢማራት ፃቕጢ ንክግበረላ ፃቕጢ ኣብ ልዕሊ ኢማራት ክግበር ኣለዎ ዝብል ብኩሉ ወገን ይመፅእ ኣሎ እቲ ድምፂ ምክንያቱ ኣብ ኣልፋሸር ዘጋጠመ ኣብ ሱዳን ዘጋጥም ዘሎ ኣብቲ ዳርፎር ዝበሃል ከባቢ ዘጋጥም ዘሎ ግፍዒ ዓለም ክንፃወራ ይንኽእል ኢና ካብዚ ንላዕሊ ኣብ ምባል በፂሓ ኣላ ኣሜሪካ ድማ ኣብ ቃዛ ዝገጠማ ዓብስ ሞራላውን ተቐባልነት ናታ መሬት ዝዘበጠ ሕጂ ድማ ኣብ ሱዳን ክደገም ትደሊ ኣላ ስለዚ ከምቲ ናይ ቃዛ ጠዋውያ ወላ እኳ ፅቡቅ ተደይኮነ ጠጠው ከተብሎ ዝፈተነት ነዚ ድማ ጠጠው ከተብሎ ትሓስብ ከም ዘላ ንኢማራት ድማ ናይ ግዜ ሕቶ ምዃኑ ብፍላይ ናይ ቀጠር ናይ ስዑድያን ፀቕጢ ነቲ ናይ ኢማራት ዘሎ ሎቢ ክሰብሮ ከም ዝኽእል እዩ ዝንገር ዘሎ ስለዚ the RSF's capture of Al-Fashir market በቲ ነቲ Al-Fashir ምስ ተቆፃፀረ ዝገበሮ ግፍዒ ብዙሕ ኣዛረቡ ኮይኑ ኣሎ እዚ ጉዳይ እዚ ድማ እዚ ናይ ስዑድያ ክትገብሮ ትኽእል ፀቕጢ ነቲ ኩነታት ንምቕያር ዓብ ተራ ክህልዎ ከም ዝኽእል ስለዚ ኣሜሪካ ዶናልድ ትራምፕ ብግሉ ምስ ኢማራት ብዙሕ ረብሓ ከም ዘለዎ እዩ ዝንገር ግን ኣብ ስዑድያ ድማ ረብሓ ኣለዎ ከምኡ ድማ ምስ ቀጠር ድማ ረብሓ ኣለዎ ስለዚ ኣብ መወዳእታ ዝኣክል ግዜ ተዋሂብዋ እዩ ኢማራት ክሰርቕን ክትምዝምዝን ሕጂ ኣብቲ ጉዳይ እቲ ንክውዳእሉ ዘሎ ተኽእሎ ዝለዓለ ምዃኑ እዩ ዝንገር ዘሎ ምናልባት ዶናልድ ትራምፕ ኣብቲ ጉዳይ እቲ ኣፉ እንዲዓፅዩ ዘሎ ስለ ዝረብሕ ዘሎ ብኢማራት ግን ብከምዚ መንገዲ ክቕፅል ከም ዘይክእል እዩ ዝንገር ዘሎ ኣብዚያ ስምዕዋ Going is that they're not just fighting a war, which war alone is bad enough. They're committing acts of sexual violence and atrocities, just horrifying atrocities against women, children, innocent civilians, of the most horrific kind. And it needs to end immediately. And we're going to do everything we can to bring it to an end. And we. ስለዚ እዚ ንሪኦ ዘለና ብዝከኣለና ኩሉ ዝከኣለና ክንገብርና ነዚ ኩነታት እዚ ጠጠው ንኸነብሎ እዩ ዝበሃል ዘሎ ጠጠው ንኸተብሎ እቲ ኮንካ ድማ ብዘይ ናይ ኣሜሪካ ፀቕጢ ንኢማራት ጠጠው ክብል ኣይክእልኒ ስለዚ እቲ ጉዳይ እቲ ኢማራት ኣብኡ ፀቕጢ የጋጥማ ስለ ዘሎ ሓደ ብናይ ሱዳን ናይ ኢትዮጵያ ተጠቂማ ናብ ኤርትራ ገፅካ ክግበር ዝኽእል ዕንደራዶ ንምቕፃል ክኸውን ይኽእል ወይስ እንታይ ክግበር ይኽእል ክንርኢ ኢና ኤርትራ ኣብዚ እዋን እዚ እዚ ኣብዪ ኣሕመድን ፎሬን ሚኒስተር ናቱን ገይርዎ ዘሎ ውፁእ ዝኾነ ኣዋጅ ናይ ኩናት እዩ ብዝኾነ ይኹን መንገዲ ድማ ክሰግሮ ይትኽእል ኢኻ ግን እቲ ኩነታት ሓድሽ ነገር ኣይኮነን ወይ ፍሉይ ነገር ኣይኮነን ንነዊሕ ክንዕዘቦን ክንሪዮን ፀናሕና ኣብ ሪል ታይም ክፍፀም ንሪኦ ኣለና ሕጂ ዓለም ኣብ ከመይ ኩነታት ከላይ ኸ ዘጋጥም ዘሎ ኔክስት ቻፕተር ናትና እዩ Let's go. Christmas miracle. American allies are criticizing Washington. Don't pinch yourself. It is true. For a change, the Europeans are not fawning over the United States. They're actually questioning US actions, specifically the moves in Venezuela. As we speak, the G7 foreign ministers have gathered in Canada. Their main focus is on some quick context here. The US has been targeting Venezuela. Okay. Abzi ክትዛረብ ከላ እንታይ ኢላ ጀሚራ ናይ ክሪስማስ ሚራክል ወይ እውን ናይ ክሪስማስ ህያብ ክኸውን ዝኽእል G7 ዝበሃላ ሃገራት ኣሜሪካ ገዲፍካ ተን ካልኦት ምፍላጠን እውን ኣገዳሲ ይነበረን ምክንያቱ ኣሜሪካ ዝበለቶ ጥራይ ዝኸውን ንመጀመርያ ግን እተን ሃገራት ካልኦት ካናዳ ጀርመን ፈረንሳ ዩኬ ጣልያን ዩሮፒያን ዩኒየን and Japan ሸመንተን ዲን ግን ሸውዓተ እንትቆፀራ ንመጀመርያ ንኣሜሪካ ኣብ ጉዳይ ናይ ቬኔዙዌላ ሕቶታት ከቕርቡላ ጀሚሮም ኣለዉ እዩ ዝበሃል ዘሎ
ስለዚ እዚ ነፍሱ ዝኻለ ኣገዳሲ ነጥቢ ንመጀመርያ ንኣሜሪካ ክሓትዋ ጀሚሮም ኣለዉ እንታይ ክንብል ፀኒሕና ቀድም ኣቢልና ኣብ ጉዳይ ናይ ኢማራት ኣብ ሱዳን ትገብሮ ዘላ እውን ሕቶ ክለዓል ጀሚሩ ኣሎ ፃቅጡ እውን ክመፅእ ጀሚሩ ኣሎ እቲ ናይ እቲ ከርእየኩም ፀናሕኩ ንሪኦ ዝነበርና ናይ ኣሜሪካ ፎሬን ሚኒስተር ስቴት ሰክረታሪ ሚኒስተር ዘሎ እቲ ማርኮ ሩቢዮ ኣብዚ ዋዕላ ከሎ እዩ ነቲ ዘረባ ተዛሪቡ ፃቅጢ ካብዚ ዝመፀ ምዃኑ እዩ ዝንገር ስለዚ እቲ ጉዳይ ንሪኦ ዘለና ተራ ናይ ዓለም ስለ ዝኾነ ጥራይ ኣይኮንኩን ዜና ዘምፃልኩም ምስ ከባቢና ንዓና ብቐጥታ እኳ እንተደይበልና ብተዘዋዋሪ ፅልዋ ዘለዎ ኩነታት ኢና ንርኢ ዘለና ኣሜሪካ ብዘይ ዝኾነ ይኹን ተሓታትነት ኣብ ከባቢ ቬኔዙዌላ ጀላቡ ናይቶም ሓሽሽ ዘንቀሳቀሱ እዮም እናበለት ክትሃርም ፀኒሓ ጭብጢ የለ ወይ እውን ንዑ ዘርኢ ሰነዳት የለ ገለ ዘዝረኣኻዮ ምህራሚ ነይሩ እዚ ከዓ ቅስቀሳ ናይ ኩናት እዩ ዝበሃል ስለዚ ክሓትዎ ጀሚሮም ዋይ ኣር ዩ ዱዊንግ ዲስ እንታይ ኤቪደንስ ኣለኩም ዋይ ዶንት ዩ ፕሬዘንት ናትኩም ኤቪደንስ ከምዚ ከም ዝኾነ ኣብ ናይ ጉዳይ ናይ ቬኔዙዌላ ክሳዕ ክንዱ ተሪሮም ክዛረቡ ከምዘይክእሉ ፍሉጥ እዩ ስለምንታይ ጉዳይ ናይ ቬኔዙዌላ ኣሜሪካ ናተይ ሕዛእቲ እዩ ኣብዚ ዝሓተኒ የብለይን ዝብል ዘረባ ኣለዎም ክትሓትት ኢኻ ትብል እምበር ፀቕጢ ክትገብር ኣይትኽእልን ኢኻ ምክንያቱ ንቬኔዙዌላ ወላ ኤውሮጳውን ኣይፈትዋን እዮም ተነዳዳው ዘለውን ክረብሕሉ ስለ ዝደልዩ ኣብ ጉዳይ ናይ ኣብ ካልእ ጉዳይ ናይ ክኸውን ከሎ ግን ኣብ ናይ ቀዛ እውን ፀቕጢ ክገብሩ ፀኒሕና ርኢናዮም ኢና ኣብ ጉዳይ ናይ እስራኤል ንእስራኤል ከነፅልዋ ንፈለስጢን ከም ሃገር ክቕበልዋ ፈረንሳይ ዩኬ ጀርመን ኩላቶም እናተቐባበሉ ሲ ፀቕጢ ክገብሩ ፀኒሖም እዮም ንኣሜሪካ ከም ንሪኦ ዘለና ሕጂ ድማ ኣብ ጉዳያት ካልእ እውን ንኣሜሪካ ንክገብሮ ትደሊ ነገራት ፀቕጢ ክገብሩላ ይረኣዩ ኣለዉ ከምኡ ክገብሩካ ግዴታ እዩ ኣብዚ እዋን እዚ ምክንያቱ ኣሜሪካ ቤላ ጌራ ትድክሮም ኣላ ደድሕሪ ኣሜሪካ ምኻድ ድማ ኣብ ዝኸድዎ ሽግር እዩ ዘምፅኣሎም ዘሎ ኣሜን ክሳብ ሕጂ ሓንቲ ክገብሩ ዘይምፅንሖም ከማ ነብሱ ዝኻለ ውርደት እንዲ ኮይኑ ዘሎ ግን በዚ ኮይኑ በቲ ብፍላይ ኣብ ጉዳይ ናይ ሱዳን ኣብ ጉዳይ ናይ ካልእ ብዙሕ ነገር ኢና ንርኢ ዘለና ሕጂ ንመለስ ኤሮጳ ኣብ ከመይ ኩነታት ከለዉ እዮም እዚ ኩነታት እዚ ዘጋጥም ዘሎ እዚያስ ከንስማዕ ቁጠባ ናይ ኤሮጳ ምክንያቱ ንዶናልድ ትራምፕ ዝፈትዎ ሃገራት በዓል ብሪጣንያ በዓል ጀርመን እዮም ክሕግዝዎ ዝፅበ ዘሎ እንታይ ገጢሞም ኣሎ ሶም ካንርአ So every month we get through economic growth figures from the ONS, the Office for National Statistics, and the main focus is on gross domestic product. But this time around there is something, as far as I know, totally unprecedented going on with these figures. I'll come to that in just a second, but first of all, let's just deal with the big numbers, okay? Because when you're talking about GDP, you know, these are the stats that tell us whether we're in a recession, whether we're doing really well at the moment, and basically what they are is just a measure of how much the generation of extra... እንታይ ኢና ንርኢ ዘለና ቁጠባ ሳልሳይ ኮርተር ራብዓይ ቀዳማይ ኮርተር ካልኣይ ኮርተር እናበልካ ኢኻ ትኸይድ ዓመት ኣብ ኣርባዕተ እዮም ዝመቕልዎ ሚድያ ናይ ዓዲ እንግሊዝ ስካይ ይኹን ቢቢሲ ይኹን ካልእ ድማ ሲኤንኤን ካልኦት ኩሉ ግዜ እንታይ ይብሉና ቻይና ትወድቕ ኣላ ይብሉና ናይ ቻይና ጂዲፒ ብክንደይ ዝዓቢ ዘሎ ካብ 4 ክሳብ 5% ንዓመት ዝዓቢ ዘሎ 18 ትሪልዮን ዕብየት ዘለዎ ቁጠባ ብኦልሞስት ከባቢ 5% ይዓቢ ኣሎ ኣብዚ ድማ ናይ ዩኬ ኣብ ዝሓለፈ ኮርተር ብክንደይ ዓብይ ይብሉ ኣለዉ 0.1% ኦልሞስት ኣይዓብን እዩ ዘሎ ስለዚ ኢንፍሌሽን ተወሲኽካ ዕብየት እውን የለን እዚ ከምዚ ዝበለ ቁጠባ ዘሎ ከመይ ገይሮም ንኻልእ ደፊሮም ንክፀርፉ ብፍላይ ኣሜሪካ እስከድሓን ብጂዲፒ እውን ካብ ቻይና ንዓቢና ኢሎም ተፀረፉ እስከማን ትሕዘሎ ኣይትሕዘሎም ኢኻ ዓዲ እንግሊዝ ይኹን ኤውሮጳ ግን ብቁጠባ ትሕቲ ቻይና ዕብየት ናቶም ትሕቲ ቴክኖሎጂ ታሕቲ ኣብ ኩሉ ታሕቲ ከለካ ከመይ ጌርካ ትደፍር ንኻልእ ዓብ ዘሎ ቁጠባ የንቆልቁል ኣሎ ኢልካ ክትዛረብ ሓንቲ ንዓይ ዝገረመትኒ ኣብ ዩኬ ዘለኹም እታ ሃገር ከመይ ኢላ ከም ትወድቕ ዘላ ክርዳእኩም ኣለዎ ሴክተር ብሴክተር ከርእየኩም እዩ ድሕሪኡ ናብ ጀርመን ክንከይድና ክልተ ዓበይቲ ሃገራት ናይ ኤውሮጳ ዩኬይን ጀርመንን እየን ካልእ ፈረንሳ ክትብሉ ትኽእሉ እዮም ፈረንሳ ግን ሲሪየስሊ ዓብ ሃገር እዩ ዝበሃል ግን ቁጠባ ናይ ፈረንሳ መብዛሕቲ ናብ ኤውሮጳ ንነብሩን ክንርድኦ ይንኽእል ኢና ምክንያቱ ናይ ፈረንሳ ኣብ ከባቢና ንሪኦ ንብረት ውሕድ ስለ ዝኾነ ብጀካቲ ናይ ፋሽን ወላ ናይ ሎሪያል ገለመለ ገለ እሱታት ፅቡቅ ፕሮዳክት ሎም ኣብቲ ፋሽን ገለመለ ኣለዎም ሉቪታን ገለመለ ክትብል ትኽእል ኢኻ ግን ሓደ ዓብይ ናይ ኢንዳስትሪያል ቤዝ እዩ ኢልካ ፈረንሳ ክትዛረብ ግን ክብድ በለ ምክንያቱ ጀርመን ድሕሪ ኢልካ ቨሪ ኢንዳስትሪያል ሃገር ፕሮዳክትስ ናቱ ፀጋምን የማን ትሪኦ ነገር እዩ ዓብይ ቁጠባ እዩ እንግሊዝ ከምኡ ፋይናንሻል ሰንተር እዩ ሰርቪስ ሰንተር ገለ ኣለዎ እዩ እዞም ክልተ ጀርመንን እንግሊዝን ግን ረይዎም ከመይ ኢሎም እዮም ቆልቁሉ ኣለዉ ንኣብነት ጂዲፒ ናቶም ርዮም ብሴክተር እስከርየኩም እዩ ሉክ ወት ሃፐን ቱ ደ ካር ኢንዱስትሪ ናይ መኪና ኢንዱስትሪ እንታይ ከም ዘጋጠሙ ኣብዘን ዝሓለፈ ዓመት ረዩ በዚኣ ጌርኩም ጥራይ ኤውሮጳ ናበይ ትኸይድ ከም ዘላ ካብ 2022 እዩ ዝጅምር ኮቪድ ወዲና ክንወፅእ ከለና
ቁሩብ ንላዕሊ ገጹ ክኸይድ ጀሚሩ ብሓን ዝኾነ ውፅኢት ኣብ 2024 ትሪእዎ ኣለኹም ብሓን ዝኾነ ውፅኢት ኣምፂኡ ነይሩ and then right now ኣበይ በፂሕ ንሪእዎ ታሪፍ ተደመሮ ናይ ቻይና ቴክኖሎጂ ተደመሮ እቲ ጂኦፖለቲካል ጌምስ ጉዳይ ናይ ዩክሬን እናተባሃለ ዝግበረሉ ዘሎ ሉክ ናበይ ገጹ ክኸይድ ምዃኑ ጅራይዎ እዚ ድማ ኣብ ዩኬ ዘለኻ እንኮላይ ኣብ ጀርመን ዘለኻ ተመሳሳሊ ነገር ከጋጥመካ ስለ ዝኽእል watch out ከስማዓኩም የውን look at this ከመይ ገይሩ ንታሕቲ ገጹ የንቆልቁል ኣሎ so this is what's happening to industries in Europe ካልእ እቲ ናይ ካር ኢንዱስትሪ ትሪኡ ፀኒሕኩም ቀፂልና ኬሚካል ኢንዱስትሪ ድማ እንታይ ኣጋጢሞ ክትሪኢኹም ኢኮኖሚክ ግሮውስ ፊገርስ المهم أبتفلاليا وارح مقيلو كريكم كليو أب كيميكال إندستري اللي دما ناي كارس كريكم سنيو قتيلو ناي كيميكال إندستري ريوا كابكل تشن إسرائيل كل تنجميرو كم كل ترايس أنيو سلزي again chemical industry is an important industry نسون نام كل خير له بحفشة كل تزلوا ناي يوكي يخون ناي كارو تجارات كنتات زيك أي يحتري ورد لهم دما عد إنجليز إدانا تنا عبي خيس لزلوا تيلد ن منقص عد إنجليز ኣብ ዕዳጋ ከይዳ ክትልቃሕ ከላ ንሳት ትኸፍሎ ገንዘብ እናበዝሐ እዩ ዝኸይድ ዘሎ ስለዚ እቲ ቁጠባ እናወደቐ ክኸይድ ከሎ ሰብ ከለቃሕካ ኣይደልን እዩ ቦንድ ናትካ ክገዝኦ ኣይደልን እዩ ስለዚ ዋጋ ናይቲ ልቓሕ እናኸበረ ይኸይድ ነቲ መንግስቲ ድማ መመሊሱ ሽግር እናኾነ እዩ ዝኸይድ ናብ ጀርመን እስከ ንኸይድ ናልባት ጀርመን ዘለኹም ከዓ ክትፈልጥዎ ዘለኩም Europe's economic powerhouse, but recent years have seen a significant slowdown. There's little upturn expected in the short term. The government's economic advisory panel is predicting growth of just 0.2% this year. One reason for Germany's economic weakness, a drop in exports. The demand for German cars and machines from abroad has dropped for two reasons: growing competition from China with cheaper goods on offer, and US President Trump's tariffs that have made sales to the US more expensive. Germany has long been كم دري وزلهم ناي أوروبا حيال كتبا عند حقوق كتبا ناي أوروبا زبال زنبرة جرمن دما كابتا زحمة حمام كحوي كعلنا له وتسيتنا تدما كتبا ناي جرمن حمام يخيد على يوم زبلو زلهم كتبا ناي جرمن كابتالو تجارات أوروبا فلي زبلو زنبرة ناب إكسبورت زتكوري نيرو إكسبورت ناتو دما بعبيوتي أوتو إندستري تبال أوتوماتيف إندستري زبال مسوز تاعس كونكشن زلو عبي سيكتور ناي تهجر زنبرة بخلت نجاراتي يسلو حدا نا تشاينا تكنولوجي ابتكار اندستري بعل بي واي دي لتعداغا دومينيت كغبرو جميرم بتخالد ما تعريف ناي دونالد ترامب ما كري چفچفام جمير سلازي وصيت ناتو اتقطبا ممليسو شكرنا غطمو يخيد كم زلون نزل محواي دما اتمنغسي ገንዘብ ብዙሕ ኢንቨስት ክገብር የኢሉ ቢልዮናት ኣብ ቁጠባ ኢንቨስት ክገብር የኢሉ እቲ ገንዘብ ግን እንታይ ይኸውን ኣሎ ኣከንዳ ኣብቲ ዘድሊ ኢንቨስት ዝገብርዎ more expensive. The German export-oriented firms have lost their competitiveness. It's particularly in terms of the prices at which they're able to offer their goods. In the past, that was remedied by German quality often being unreached around the globe by other countries. But even countries like China, which traditionally maybe weren't producing at the same quality level, are catching up, are overtaking us. So the Germans have to learn to become more competitive on the price sector. Earlier this year, the German government had planned to strengthen the economy with large investment packages for defense. So the German كنت تبلدلا قدم جرمن مالت دبلت برودكتس دسرح productive workforce قد ما زخونه نسرح يو صراحتنيا زخونه حزب زنبرا وصيتاو اندستري زنبرا كم دما كوست افيشنت يميرم حصور غاز كاب نعايت قصوانيم منتن وصلنا اتم كيودو عندي ناتم productivity حصور زخونه غاز سلو زخونه غاز كاب راشا يمصو سلو زنبرو اندستري ناتم توداداري ናይ ኤነርጂ ቀረብ ስለ ዝነበሮ ምስ ፃዕራም ህዝቦም ምስ ተፈጠራውነት ፅቡቅ ይኸዱ ነይሮም ሎሚ ግን ዕዳጋ ናቶም ምስ ቻይና ከይወዳደሩ ኣብ ቻይና ተቐዲሞም ኣብ ኣሜሪካ ከይሸጡ ድማ ኣሜሪካ ብታሪፍ ጌራ ኣፅያቶም ኣብ ኤሮጳ ድማ ወል ኤሮጳ እኹል ኣይኮነን ከም ዕዳጋ ንዓታቶም ካልኣይ ኣብ ኤሮጳ ንናቱ ምርጫታት ዘለዎ ጣልያን ናይ ጣልያን ይመርፅ ፈረንሳይ ናይ ፈረንሳይ ይመርፅ ስፔን ናይ ስፔን ይመርፅ ናይ ጀርመን ብራንድስ ከዓ ክቡራት እየን ነይረን ስለዚ ኩሉ ኤሮጳ እውን ክገዝኦም ኣይክልኒ ስለዚ ብሓፈሻ እቲ ቁጠባ ናቶም ክሳዕ ክንደይ ኣብ ሽግር ወዲቑ ከም ዘሎ እዮም ዝነግሩና ዘሎ እዚ ድማ ኣብ ጀርመን ዘለኻ ኣስተውዒልካ ረዮ ሓንቲ ነገር ነይራ እቲ ኢንቨስትመንት ክሕግዝ ዝኸውን ትብል ዘረባያ ነይራ እዚኣ ጥራይ ክበኩም ድሕሪ large investment packages for defensive infrastructure. But according to the economic experts, those funds have been largely used to plug holes in the budget. Real investment has been low so far. According to our calculations, we're getting only to about half the growth we could be generating from this additional funding.
ولا تحدش باجت بليونز and billions ገንዘብ ኣብ ትሕቲ ቅርፂ ኢንቨስት ክንገብሮ ኢና ዝበልዎ እውን እቲ መንግስቲ ኣክንድኩም ዝገብሮ ኣብ ናይ ባጀት ፀገማት ዘለዎ ናይ ጥሮታ ድዩ ናይ ገለመለዲ ኣፑታት ትወሎ እቲ ገንዘብ which means productive assets ዘይኮኑ ማለት እዩ productive investment ዘይኮነ ኣብ መወዳእታ ቁጠባ ናይቲ ሃገር ከዓቢ እንድሕር ኮይኑ productivity ናቱ ኢንተርኔት ናይ ጀርመን መራ ድኹም እዮም ዝብልዎ ከም ሓደ ምዕቡል ሃገር ኣብ ኢንተርኔት ኢንፍራስትራክቸር ኢንቨስት ኣይገበሩ ተወሳኺ መንገዲ ትሬና ድዩ ቅደም ከመይ ቀደም ብሉፅ ዝኾነ architecture and infrastructure ዝነበሮም ንሱ ሎሚ እናወደቀ ይኸይድ ኣሎ ምክንያቱ ዘድሊ ኢንቨስትመንት ስለዘይ ተገበሮ እቲ ገንዘብ ናበይ ዝኸይድ ነርቱ ተኣኪቡ ንዩክሬን well ኣብ ዩክሬን ከንታይ ኣምፅኡ ይስምዑ Energy and justice ministers have resigned over a bribery scandal. They were named in an investigation into corruption in the energy sector, and President Zelensky called for them to go. The European Union has made fighting corruption a condition of Ukraine joining the bloc in the future. Safes and briefcases stuffed with cash, seized as part of an alleged $100 million bribery scheme. Ukraine's anti-corruption investigators are looking into the role that Justice Minister Herman Hadoshenko, seen here on the left in archive footage, may have played in the scheme when he was Ukraine's energy minister. The conspirators... እንታይም ዝብሉ ዘለው ገንዘብ ናይ ኤውሮፓ ተተኣኪቡ ንዩክሬን ኸይድ ነይሩ ምክንያቱ ንዩክሬን ብቁጠባን ወታደራዊ ዓቕምን ንምሕያላ መብዛሕትኡ ግዜ እንታይ ዝበሃል ነይሩ ኣብ ዩክሬን እቲ ገንዘብ ኣብ ብብልሽውና ይድውሰድ ዘሎ ዓብ ናይ ብልሽውና ፀገም ኣለዎ እዛ ሃገር እዚኣ ኣብ ግዜ ኩናት ጥራይ ዘይኮነስ ቅድሚ እውን ሕጂ ድማ ብዙሕ ብሚልዮናት ዝቁፀር ገንዘብ ብብልሽውና ይስራቅ ከም ዝነበረ ካብ ኤውሮፓ ተጋሒጡ ናብኡ ዝኸይድ ዝነበረ ግጅፍ ናይ ብልሽውና ኔትወርክ ከም ዘሎ እዩ ዝንገር ሕጂ ድማ ናይ ፀዓት ሓላፊ ዝነበረ ዲገለ ኣብ ብልሽውና ምስ ዘለንስኪ ክርክብ ዘለዎ ዝበሃል ብብልሽውና ተኸሲሱ ከም ዘሎን ኤውሮፓ ድማ again ኣብ ዩክሬን ዝኸይድ ዘሎ ገንዘብ ወላ ብኣሜሪካውን ከምኡ ዝብል ብዙሕ ገንዘብ ብብልሽውናን ስርቅን ከም ዝጠፍእ ይኸስዮም ውፅኢት ናቱ ድማ እዚ ንሪኦ ዘለና ኢና ስለዚ ብዙሓት መራሕቲ ናይ ኤውሮፓ እንታይ እዮም ዝብሉ ጉዳይ ናይ ዩክሬን ክውዳእ ክኽእል ኣለዎ ልዕሊ ዓቕምና ኢና ነበርክት ዘለና ሰላም ክመፅእ ክኽእል ኣለዎ ይብሉ ግን እቲ ኤሊት ከምኡ ዝደሊ ይኮነን ዳርጋ ነቲ ኩናት ክቕፅል ጥራይ ዝደሊ ውፅኢት ናቱ ድማ ኣብ ባይታ ለውጢ የለን ኣብ ቁጠባ ለውጢ የለን ከም ዝንሪኦ ዘለና እቲ ኩነታት እውን እናኸፈ እዩ ዝኸይድ ዘሎ መንጎ እቲ ኩናት ናይ ራሽያን ናይ ዩክሬንን እዮም ዝብሉ ዘለዉ እዚ ብልሽውና ድማ ድሮ ነቲ ናይ ዩክሬን ናብ ኤውሮፓ ሕብረት ናይ ምእታዊ ሕልሚ ዝነበሮም ኣፀልሚትዎ ከም ዘሎ እዮም ዝነግሩ ዘለዉ ስለዚ ኤውሮፓ ኣብ ከመይ ኩነታት ከም ዘላ ትርእዩ ኣለኹም ሕጂ ናይ መወዳእታ ናብ ቴክኖሎጂ ክንሰግር ኢና This week, despite fears of a debt-fueled bubble, business banks reportedly lend Oracle $18 billion for a new data center. Deirdre Bosa is back. She dives into the growing divide in AI in today's Tech Check. Hey, Morgan. እንታይም ዝብሉ ዘለዉ እዚ ውድድር ናይ ቴክኖሎጂ ብፍላይ ናይ ኣርቲፊሻል ኢንተሊጀንስ ኣመና ኣብ መንጎ ቻይናን ኣሜሪካን ዘሎ ከቢድ እናኾነን ብርቱዕ እናኾነን ይኸይድ ከም ዘሎ እዩ ዝንገር ውፅኢት ናቱ ድማ ኣሜሪካ ነዚ ፀወታ እዚ ኣነ እየ ክዕብልሎ ዘለኒ ኣነ ክዕወተሉ ዘለኒ ናተዩ እቲ ፀብለልትነት እያ ትብል ቻይና ድማ ኖ ንሕና ኢና ንዕወተሉ ዝኻ ይብለው እቲ ፍልልይ ግን ይብልለው ኣብ ናይ ኣሜሪካ ክኾን ከሎ እቲ ኣርቲፊሻል ኢንተሊጀንስ ዝበሃል ንምምዕባል ክንምንታይ ገንዘብ ይወስድ ኣለዉ ፎር ኤግዛምፕል ካብ 2022 ጀሚሮም ብ157 ቢልዮን ኢንቨስት ገይሩ ነይሩ ከምኡ 23 ናብ 24 ክኸይድ ከሎ እቲ ውድድር ናብ ኣርትዐ ስለ ዝኸደ ናብ 256 ናብ 400 ከምኡ ድማ ኣብዚ እዋን እዚ ንዓመታ ድሕሪ ንዓመታ ብፍላይ ኣብ 2027 ክሳብ 685 ቢልዮን ኢንቨስት ክገብሩ ምዃኖም እዮም ዝነግሩ ዘለዉ ብግምጣሉ ኣብ ቻይና ራእዩ ኣዝዩ ውሕድ ገንዘብ ብመንፅር ናይ ኣሜሪካ ኣዝዩ ውሕድ ገንዘብ ግን ኣመና ምስ ናይ ኣሜሪካ ዝወዳደርን ኣብ ገለገሊኡ ድማ ልዕልዩ ዝሓለፈን ውፅኢት ይመፅእ ከም ዘሎ እዩ ዝንገር ስለዚ ብዝሒ ገንዘብ ኣብ ኣሜሪካ ኣብ ሸብዳዕዳ ኣይጠፍእ ከም ዘሎን ኣብ ቻይና ግን ብቕርጡ መንገዲ ንኣብነት ወታደራዊ ሓይሊ ናይ ኣሜሪካ ወይ ባጀት ናይ ኣሜሪካ ከባቢ 1 ትሪልዮን እዩ ዝበሃል ናይ ቻይና ግን ርብዕናቱ እዩ ዝኸውን ምናልባት ተኮይኑ በቲ ርብዕናቱ ግን ካብ ናይ ኣሜሪካ ዝበዝሕን ዝበልፅን ኣፅዋር ትሰርሕ ከም ዘላ እዮም ኣሜሪካ ዝኸሱ ስለምንታይ ብዝሒ ገንዘብ ኣይኮነን ዘድሊ ቅርጡ ኣጠቃቅማ ናይ ገንዘብ ንሃገራዊ ረብሓ ብቅርጡ ኣገባብ ንቻይና ክንዱ ዝኣክል ገንዘብ ይወሃቦም ስለዘየለቶም ካምፓኒታት በቲ ዘለዎም ከመይ ጌርካ ብዝሓሰረ መንገዲ ዝበለፀ ፕሮዳክት ክሰርሕ ትኽእል እዩ ፀቕጢ ዝወሃቦም ዘሎ ኣብዚ በዓል ኣሜሪካ ግን ብዙሕ ገንዘብ ኣብዚ የድሊ ቦታታት ይጠፍእ ከም ዘሎ ብፍላይ ሃይፕ ስለ ዘሎ ብዙሕ ገንዘብ ናይ ስታክ ማርኬትን ኢንቨስትመንትን ኣብዚ ናይ ኤኣይ ካምፓኒስ ምክንያቱ እተን ኤኣይ ኢንቨስት ዝገብራ ዘለዋ መን እየን ኣማዞን ማይክሮሶፍት ጉግል ሜታ ኦራክል ከምኡውን ቴስላ ኤክስኤኣይ ገለ እናበልካ ክትከይድ ትኽእል ኢኻ እዚኦም ካምፓኒታት ብዙሕ ገንዘብ ኢንቨስት ዝግበረሎም ዘሎ ውፅኢት ናቱ ግን ንቻይና ኮምፕሊት ዶሚኔት ክገብራ ዝኽእል ቴክኖሎጂ ኣይመሃዙን ኣለዉ ብዝኾነ ግን እቲ ገንዘብ ትሪእዎ ዘለኹም
ካምፓኒታት ኣብ artificial intelligence ዓቢ እምነት ከም ዘለወን እዮም ዝነግሩ ዘለዉ ብፍላይ ኣብ መንጎ ቻይናን ኣሜሪካን ዘሎ ውድድር ዛ ካርታ ራይዋ ኣብ ዓለም ዘሎ ኤሌክትሪሲቲ ቁጠባ ናይ ሓንቲ ሃገር ምስ ኤሌክትሪሲቲ ተሓይስካ ከትርዮ ማዕረተ ኤሌክትሪሲቲ ተፍሪ ሃገር ቁጠባ ድማ ቡይ ዝዓቢ ዝበሃል ኣብ ዓለም ዝፈሪ ኤሌክትሪሲቲ ተሓመዳዊ ወርልድ ኤሌክትሪሲቲ ይበሃል ቶታል ማለት እዩ ካብቲ ናይ ዓለምና ብዓብዩ ዝዓበየ ናይ መን ይትፈልጠሎ ቻይና ቻይና is the biggest electric ዘመንጩ ሃገር ዝጥቀም ሃገር ድማ ምክንያቱ ኢንዳስትሪ ኣሜሪካ ራይዋ ሰማያዊ ካብቲ ቶታል ኤነርጂ ክንድምንታይ ተፍሪ ኣሜሪካ ተረፈ ዓለም ድማ ማለት እዩ ክንድምንታይ ስለዚ ናይ ቻይና ናይ ኣሜሪካ እንትዝበዝሐ ቻይና ግን ክንድምንታይ ኣብቲ ናይ ኤሌክትሪክ ምንጫው ዓቕሚ ንኣሜሪካ ዶሚኔት ጌራታላ ልዕሊ ኩሉ ግን ኢሎን ማስክ ዘገረመቶ ብዙሕ ግዜ ዝጠቕሳ ሶላር ካብ ሶላር ዝመፅእ ምንጭናቶም ክንድምንታይ ዶሚኔት ጌሮም ኣሎ ቻይና ተቐይሕ ረይዎ ኣሜሪካ ታሕትሎ ስለዚ ቻይና ናይ ሕጂ ጥራይ ዘይኮነስ ንሓዋሩ ኣብዚ ዓውዲ እዚ መወዳድርቲ ዘይብላ ሃገር ክትከውን ምዃና ኣብነት ኢሎን ማስክ እንታይ ኢሉ solar electricity will become by far the biggest source of power for civilization ንዝመፅእ ዘሎ ዘመናት ናይ ፀሓያዊ ፀዓት እዩ እቲ ቀንዲ ኣገዳሲ ክኸውን ስለዚ ቻይና ድማ ኣብዚ ዓውዲ እዚ ዶሚኔት ናገበረት ትኸይድ ኣላ ንቻይና ዝወዳደረ ክሳብ ዘየለ ብፅዓት እሳያ ዝያዳ ዕውት ኮይና ክትወፅእ ዝብል ዘረባ ንሰማዕ ኣለና እዚ ድማ እቲ ፀብለልትነት ናይ ቻይና ዝበሃል ካብ ዜሮ ዝመፀ ከም ዘይኮነ ንክነግሩና ዝጥቀምሉ ዘለዉ እዮም ካብዚ ቀፂልና ምናልባት ኣብ ኣሜሪካ ዝረአ ዘሎ ፅባሕ ንጎ ድማ ኣብ ኩሉ ክመፅእ እዚ ስምዑ እዚ all over San Francisco stop hiring humans, and they even break down a human cost versus the AI bot. AI won't come in hungover, human maybe never burns out, works on holidays, all in cost per lead, so lead to your business. The AI can do it for $124. The human works on holidays, all in cost. እዚ ንሪኦ ዘለና መብዛሕትኡ ግዜ ናይ ቴክኖሎጂ ትሬንድ ኣበይ ዝጅምር ኣብ ሳን ፍራንሲስኮ ሲሊኮን ቫሊ ማለት እዩ ከም ትሪእዎ ዘለኹም እተን ካምፓኒታት እንታይ ይብሉ ኣለዉ ክልተ ዓይነት ስራሕ ኣለዎ ሰብ ዲኻ ትደሊ ወላ ኤኣይ እቲ ውድድር ድማ ከም ትሪእዎ ዘለኹም ፕሮዳክት ኤ ፕላስ ፕሮዳክት ቢ እናበሉ ዝብልዎ ከምዚ ድማ ኤኣይ እንተኮይኑ 24 ሰዓት ትሰርሓልካ ቬኬሽን ኣየድልዮን እዩ ደሞዝ ናቱ ፊክስድ እዩ ኩሉ ግዜ ድማ ክሰርሓልካ ይኽእል ሰብ ተኮይኑ ግን እዝን ከጉድለልካ ይኽእል ኣፍኮርስ መብዛሕትኡ ሰብ ዝገብሮ ብኤኣይ ክትገብሮ ትኽእል ድሕሪ ኮይኑ እቲ ስራሕ ካምፓኒታት ኤኣይ እዮም ክመርፁ ሚእቲ ካብ ሚእቲ ነቲ ሰብ ክገብሮ ዝኽእል ኤኣይ ገብሮ ዳይገብሮን ይትሕቶ እምበር ኣብ መንጎ ኤኣይን ኣብ መንጎ ሰብን ወሃቢ ስራሕ ኩሉ ግዜ ማሽን እዩ ዝመርፅ እዚ ክንፈልጦ ክንክእል ኣለና ስለምንታይ ከም ብለኩም እዚኣ ራእይዋ መብዛሕትኡ ግዜ ሰባት ብነፍስና ከምኡ ስለ ዝኾንና እዚኣ ክነግረኩም እየ been taking a driverless car over a human driver, and here's why. First and foremost, I love the consistency. You know exactly the kind of car you're going to get. It's a Jaguar. You know the exact kind of experience you're going to get. You can film a TikTok and not worry about the driver. It's no doubt that driverless cars are coming, whether you own the car or whether that's the future of your taxi. እዚ ወዲ እዚ ናይ ቴክኖሎጂ ክኢላ እዩ እንታይ ይብል ኣሎ መብዛሕትኡ ግዜ ኣብ ኣሜሪካ ብፍላይ ክኸይድ ከለኹ ታክሲ ሰብ ዝዝውራዶ ወይ ኡበር ዘይመርፅ ወላ እቲ ናይ ሮቦ ታክሲ ናይ ባዕሉ ዝኸይድ ድራይቨርለስ ታክሲ ድራይቨርለስ ዘዋሪ ዘይብላ ታክሲ ዝመርፅ ይብል ኣሎ ስለምንታይ መጀመርያ እታ መኪና እታ ትፅበያ መኪና ትፈልጣ ኢኻ ኢሉ ካልኣይ ቪድዮ ዲኻ ክትቀድሓቡ ገለ ዲኻ ክትገብር ዝርብሸካ ሰብ የለን ሰብ ተኮይኑ እንታይ ዓይነት ሰብ እዩ እንታይ ባህሪ ኣለዎ እንታይ ይደሊ እንታይ ኣይደልን ክትፈልጥ ስለ ዘሸግረካ እዚኣ ኣብ ዝሓለፈ ምስ በዓልቲ ቤተይ እናኸድና ከለና ኣብ ድኳን ሰልፊ ቼክ ኣውት ኣሎ እንድዩ ኣነ መብዛሕትኡ ግዜ ኣብቶም ሰብ ዘለዎ ከይደ ዝመርፅ ውሕድ ተደይ ኮይኑ ንብረት ተለና ኣብቲ ሰብ ዘለዎ እዩ ስለምንታይ እቶም ሰብ እውን ስራሕ ክረኽብሎም ዝበዝሐ ሰብ ሎሚ ግን ኣብ ሰብ ክኸይድ ኣይደልን ኣብተን ሰልፊ ቼክ ኣውት መሽንስ እዩ ዝኸይድ ስለምንታይ ሓደ ድርብሸካ የለን ዝህውኸካ የለን እንታይ ዝዶ ዝብለካ የለን መብዛሕትኡ ግዜ ሰብ ንዑ ዝመርፅ ስለዚ እቲ ፍልልይ ረይዎ ድሮ ንሰባት ደይንመርፅ ማሽን ኢና ንመርፅ ብዙሕ ግዜ ናይ ማሽን ስለ ዘይርብሸና ስለ ዘይብለና እዚኣ ድማ ኣብ ታክሲ ኣብ ካልእ ኣብ ኩሉ ክንሪኦ ኢና ምስ ግዜ ድማ ንግለ ንሰባት ብቴክኖሎጂ ከመይ ጌርካ ከም ዝቕየር ገለ ሰብሲ ከመይ ገይሩ ክኸውን ዝብል ኣሎ ኖ ዋች ኣውት ጥንቃቐ ከድሊ እዩ እዚ ኩነታት እዚ ድማ ኣብ ኩሉ ክፋል ናይ ሂወትና ዝመፅእ ዘሎ እዩ ኣስተውዒልና ክንርኢ ድማ የድልየና ናይ መወዳእታ ዜና promise but we deliver. Our sovereign wealth fund investing 1% of its assets in Bitcoin is not an announcement to seek attention. It's already done. And while the fund እስትሪዎ ዘለኹም ናይ ላክሰምበርግ ዝበሃል ሃገር እዩ 1% ናይቲ ሶቨሬን ፋንድ ናይቲ ሃገር ሃብቲ ናብ ቢትኮይን ኢንቨስት ክንገብሮ ኢና ይብላ ኣሎ this is bullish news yes ክሪፕቶ ኩሉ ተረቢሹ ለለንቀነ
don't worry about that ክንደይ ዘሪና ኢና we've seen this many times ኣቕሊ ጌርኩም ኢንቨስት ግበሩ ሹት ክገብር at some point ምክንያቱ ታና መጀመርያ ታዛዕብየት ዜና ዘዝበኩም ዘለኹ እያ እዛ ዜና እንታይ ብላ ኣሎ ሃገራት ኣብ ቢትኮይን ኢንቨስት ክገብራ ጀሚረን ኣለና ኣሎ ናይ ስዊዘርላንድ ይሓስብ ከም ዘሎ ነጊርና ነና ሰንትራል ባንክ ናይ ስዊዘርላንድ ናይ ኖርዌይ ሶቨሬን ፋንድ ትዛዕበየ ናይ ዓለምና ክገዝእ ይሓስብ ከም ዘሎ ቀዳማይ ግን ናይ ትሪዎ ዘለኹም ናይ ላክሰምበርግ ድሮ ኢንቨስት ገይሩ ከም ዘሎ እዩ ዝንገር ዘሎ ይከንጌታ ስለዚ ሃገራት ክኣትዋ ተጀሚረን እቲ ፕራይስ ስፓይክ ክገብር ዝኽእል ዝበሃል ነይሩ again ዓቕሊ ጌርካ ንነዊሕ ጥሚትካ ኺድ እየ ዝብለካ ውፅኢታዊ ዝርከብ ንመለስና ብዞባና ኣስተውዒልኩም ተጠንቂቕኩም ግን ግበርዎ ባንዳ ነው ቀይ ባህርን አሳልፎ የሰጠን እኔ አንዳንድ ሰዎች ሪስፔክት አደርጋለሁ የታሪክ ምሁራን የህግ ምሁራን ለመከራከር በ1902 የተፈረመው ወዘተረፈ እያሉ የሚያቀርቡት አለ በቃ ሲምፕሊ አንድ ተለላኪ ባንዳ 4 ኪሎ ገብቶ ሌላ ተለላኪ ባንዳ አዲሃሎ ቁጭ ብሎ ላኪያቸው አፍሪካ አንድነት ድርጅት ሊቀመንበር ሆኖ ሆስኒ ሙባረክ ሌላው ላኪ ደግሞ ሰርተውበት ለዘመናት ሌላው ደግሞ ጴጥሮስ ከም ትሪዎ ዘለኹም እዘረባዚ ናይ ኤርትራ ናጽነት ብናይ ኢትዮጵያ ረብሓ ዘይሕሉ ፕራይም ሚኒስተር ወይ እውን ፖለቲከኛታት ዝተዋህበ ምዃኑ ድራማ ተገይሩ ግብፂ በትን ኮይና ዝሰርሐቶ ይዝብል ስነ መጎት ካብቶም አክቲቪስትስ ሉል ክብሉ ንሰምዖም ነርና ድሌቶም ይዛረቡ ንብል ነርና እቲ መንግስቲ ግን መርገጽ ናቱ ስም ምዃኑ በተደጋጋሚ ንገልጽ ነይረ እንተደይከውን ነይሩ ነዞም ሰባት ዚያቶም ተጠው መበሎም ነይሩ ምክንያቱ ኤክስትሪምሊ ሴንሲቲቭ ዝኾነ አርእስቲዮም ዝሃርሙ ዘለው ንጉርብትና ንሓደ ልኡላዊ ሃገር ብከምዚ መልክዕ ክትገልጾ ድማ ናብ ካልእ ሓደጋ ክኸይ ዝኽእል ንብል ነርና ለካስ እቲ መንግስቲ ንባዕሉ ከምኡ ስለ ዝኾነ ይስምዑ ኣብዚ 30 years have no direct recollection of an Eritrea that was part of Ethiopia. For most of the current generation of Ethiopians, Eritrean statehood is a given. The EPRDF-led government in Addis Ababa has also worked seriously to reinforce such sentiment. Nonetheless, even many of those who accept Eritrean statehood as a given view Ethiopia's exclusion from the Red Sea as being deeply unjust and መጀመሪያ እንታይ ዝብል ዘሎ ናይ ኤርትራ ናጽነት ካብ 93 ሪፈረንደም ገይራ ኤርትራ መሰል ናይ ርእሰ ውሳነ ናታ ተጠቂማ ዓለም ሙሉ ዝተዓዘቦ ትክክለኛ መስርሕ ገይራ ቀደም ዝጋጋያ ዘሎ ግን እዚ ሓውስ መጃኒን እንዲዮም ኤርትራ ብገሊኦም ዝበልዋ ኮራርምትኩም ኣርጊፋ ናጽነት ረኺባ ንስኹም ብምጽወታ ዝሃብኩም ኣይኮነን ኤርትራ ብቕልጽማ ናጽነት ረኺባ ነቲ ብቕልጽማ ዝረኸበተ ግን ናይ ዓለም ተፈላጥነት ክትረክብ ድማ ብሕጋዊ መንገዲ ድማ ኸይዳቶ ስለዚ how does this guy ኣብ 93 ንዓና ዝውክል ኣይነበረ ንዓኻ ዝውክል መንግስቲ ኮራርምቲ ረጊፉ ቦርሱን ንብረቱን ከላሽናቱን ኣጽዋሩን ገዲፉ ሃዲሙ ኸይዱ ጠፊዩ ባንዳ ኣይኮነን ሸይጡ ሃገርኩም ጀጋኑ ናይ ኤርትራ ሃገሮም ናጻ ገይሮም ገቢትኩም ሰሪዕኩም ዝሓስኩሞ ሰነድ እውን የብልኩም ገበት ስለ ዝነበርኩም እጂ እንታይ ዝብል ዘሎ መብዛሕትኡ ካብ 90ታት ተወሊዱ ዝዓበየ ኤርትራ ናጻ ሃገር ምዃናን ናይ ኢትዮጵያ ምዃና ዘለዎ ሓሳብ የብሉን ምክንያቱ እቲ ኣብ ኢትዮጵያ ዝነበረ መንግስቲ ከምኡ ኮይኑ ንክዓቢ ገይርዎ እወ ሉላዊት ሃገር ስለ ዝኾነት ዝዓበየ ኤርትራ ክሓስብ ኣይግባኦን እዩ ንሕና ኣብ ኢትዮጵያ ዘሎ ቡን ይኹን ወይ ገለ ዘለኩም ጸጋታት ናትና ኢልና ንሓስብና ወይ እውን ኣብ ጅቡቲ ዘሎ ጸጋታት ናትና ኢልና ንሓስብን ኢና ካልኦት ሃገራት እውን ከምኡ እየን ናትካይ ናትካ ዘይናትካይ ናትካን እዩ ግን እዞም ሃገር እዚኦም ነዚ ነገር እዚ ሕጂ ናይ ሕጊ ምሁር ዝበሃል ዶክተር ገለ ዝብሎ ኸማን ናይ ሕጊ ምሁር ኢኻ ዝበሃል ሕጊ እንታይ ምዃኑ ዝፈልጥ ሰብ ኣብዚ ወፂኹም ዝብል ዘሎ ንቐፅል እንታይ ይብል ኣሎ ናይ ብሓቂ ዘስደምም ዘረባ ኢና ንሰምዕ ዘለና ኣብ መወዳእታ እቲ ናይ ኣፍ ደገ ባሕሪ ኩሎም እቶም ኣክቲቪስት ዝብልዎ ዝነበሩ በዓሉ ብፅቡቅ ዝኾነ መንገዲ ገይሩ ይውዶ ማለት እዩ ብፅቡቅ ክብለኩም ኣግህድ ኣቢሉ ኩሉ እቲ ዝብልዎ ዝነበሩ ተፃሒፉ ዝውሃቦም ዝነበረ ከም ዝኾነ እዩ ዝንገር ስለዚ ንናጽነት ኤርትራ ዘርኢ ኩነታት ነዛ ዘረባ እዚኣ ከይወዳእና ሓንቲ ዛንታ እዚያ ዛንታ እዚኣ ስምዕዋ ክተሓሓዘልኩም ስለ ዝደሊ መትሓዝ ስለ ዘይብሎ መላእ ኤርትራ ንኽረጋገጽ ከባቢ 4 ኣዋርሕ ተሪፍዎ ነይሩ ንድርድር ንደገ ዝኸደ ፕሬዚደንት ሃገረይ ምስቲ ሽዑ ንመንግስቲ ደርጊ ወኪሉ ዝኸደ ዶክተር ኣሻግረ ይግለጡ ኣብ ናይ ሻሂ መደብ ኣጸምዎ ኣቢሉ እንተተኻኢሉ ድማ ጉንዖ ሰሊዑ ከድዕሶ ቦታ ይፈልዩሎም ስማዕ እንዶ ኢሳያስ ጽባሕ ንጎ ታሪኽ ብምንታይ ክዝክረኒ እዩ ክትብል ኢኻ ንሕና ንስኹም እንሲ ሓደ ኢና ኣስተውዕሉ እሞ ከምዛ ማለሊት ዝብልዋ ይደግመሉ ማለት እዩ ንሕና ንስኹም እንሲ ኣሕዋት ኢና ኣዴታትና ቁናኖኦን ንድሕሪት መኣድና ሓደ ዓይነት
حبرنان قوانقوانان حدا بعبيو بنقدن الرخب بحبار نمعبل بيراميلوتي خبس مرا يمتص طاف كاب إثيوبيا توسدو نقدن اللواوطنو سلازي حدا مخان انتاي مسلكا يبلو ملسز بعد الرأي مراح حقري كم زانا يلوم يا نيرا سمع عشاقري إذا كنتبلو تصنع خاب تعامل صبوي حقها قنا إذا كل زبالك ياكو إيرترانات إنتا مسترقاقت كخون خقليو إلو دومو تقطو زبولو عشاقري مسئي سياس معلال بقليل زرقا قداي كم زي كونه كاب أفو سمعايو دحاو بوي تاريخ حتى انتو غينو جزيد اللعنبر بإيدو قبير كايو بأقرو موتسو يترفن كلا كاب قالوا سمعوا يا أخي ኢሳያስን ወይም ፕሬዝዳንት ኢሳያስን የጠየኳቸው ኢትዮጵያ ህዝብ እንዲህ አይነት ነው የኤርትራና ኢትዮጵያ ህዝብ ማለት አሁን ስንት ኤርትራዊ ነው መሐል ሀገር ሄዶ بحفشا انتاي نرلنا مسيلكم مرحتنا ኤርትራ ኢትዮጵያውያን ኣብ ዝተፈላለዩ መልክዕ እንታ ዓይነት ሓሳብ ሒዞም ከም ዝኽእሉ ሲ ተማም ገይሮም እዮም ገሚቶም ነይሮም ብዙሕ ግዜ ዝበልኩ ኣነ እንተሎ ድማ 30 ዓመት ዝወሰደ ቃልሲ ናይ ህዝቢ ኤርትራ እቲ ዝኸበደ ቃልሲ ነይሩ 30 ዓመት ድማ እንታይ ዝገብረካ ከይፈተኻይ ዘለብመካ ኩሉ ሲናርዮስ ኩሉ ተኽእሎታት ኣብ ርእሶም ኣብ ርእሶምን ኣብ ባይታን ከሰላስልዎ እኹል ግዜ ነይርዎ ስለምንታይ እንታይ ዓይነት ፀላኢ ጥራይ ኣይኮነን ዘለዎም ዝርዩ ነይሮም ሰብ ዓለም ክሳዕ ክንደይ ከም ትቀያየር አንጻሮም ርዮም ነይሮም ስለዚ ሓድሽ ነገር ኣይኮነን ዝናታቶም ዘርእዮም ዘሎ ኩነታት ኩሉ እቲ ንሪኦ ዘለና ሕጂ ከመይ ኢሉ ክመፅእ ከም ዝኽእል they already ኣቐዲሞም ፕላን ገይሮም እዮም because they already knew እቲ ኣካይዳ ናይ ዓለም to some extent ርዮሞ ስለ ዝነበሩ ንመለስ ሕጂ ኣብቲ ሚኒስተር ናቶም access to the sea. This is decried as a legacy of a leadership lacking in patriotic commitment or strategic foresight. It is becoming more and more evident that Ethiopia's long-term economic prospects and ambitions would suffer greatly unless it is able to address the logistics challenge it faces right now due to its lack of a secure and ኣብ 93 ዝነበረ ወይ ኣብ 91 ዝነበረ መራሕና ኤርትራ መራሕትና ኢትዮጵያ ሲብላ ኣሎ ትብዓት ናይ ሃገራውነት ስምዒት ናይ ሃገራውነት ዘይብሎም ከምኡ ድማ ስትራቴጂካዊ ኣርሒቆም ክጥምቱ ዘይከኣሉ መራሕቲዮም ነይሮም ይብላ ኣሎ ዘገርም እሱ ታ መንበር ንሱ ሒዝዋ ዘሎ ወይ እታ ፈደራል ትበሃል ሃገር ዘመሓድራ ዘሎ እኮ ዘረከብዎ እዮም እኮ ኩሉ እቲ ዘለዎ እኮ ኩሉ እጀ ዘለዎ ዘረከብዎ እኮ እዩ ሕማቅ ትፀበቕታ ፖለቲካ ናትኩም ንሶም እዮም ኣረኪቦምካ ውፅኢት ናቶም ይኸስኻ ኣብይ ኣሕመድ ንሶም እዮም ዕብዮም ናቶም ውፅኢት ድማ እዩ ስለዚ ካብ ናቶም ዝበለፅ ክትገብር ኣይከኣልካን ክሳብ 7 ዓመት ነቲ ሃገርካ ድቁስቁስ ከተብል ከተጥፋ ኢኻ ተጥፍእ ኣለካ ግዜኻ ግን ኣገይን ከም ንሪኦ ዘለና እቲ ኩነታት ናቶም ኣብዚያ ናይ መወዳእታ ሰንተንስ ጥራይ ከስማዓኩም እየ በዚያ ጌርና ክንውድእ ዘስደምም ዘረባ ስለ ዝኾነ durable access to the sea. A vibrant economy that can provide livelihood for a population of more than 130 million people would need durable and secure access to the sea. Without a durable and secure access, Ethiopia cannot make the economic progress that would ensure its continued progress. Ethiopia must not be locked in poverty. In the long run, a poverty-stricken Ethiopia will be an Ethiopia that will collapse under the weight of its demographic boom and economic bust. ስለዚ ከም ትሪእዎ ዘለኹም ኢትዮጵያ ኣብ ደገ ባሕሪ ዘይብላ ክትተርፍ የብላ ስለዚ ኢትዮጵያ ምስ ህዝባ ኣብ ግምት ኢኻ ኣብ ደገ ባሕሪ እንተዘይብላ ኣብ ኣደዳ ድኽነት እያ ክትነብር ኣደዳ ድኽነት ከቢድዋ ድማ እቲ ፅዕነት ናይ ድኽነት ከቢድዋ ድማ ናይቲ ህዝባ ምስ ወደቐት ንኩሉ ፀገም ክትከውን እያ ኢሉ ነቶም ዲፕሎማት ነቶም ረድኤትን ምፅወታ እናገበሩ ረቢሾሞም ዘለዉ መሊስና ብምልማን ከነፅመኩም ኢና ስለዚ ከይንልምነኩም ካብ ብሕጂ ንካልእ ሃገር ወሪርና ባሕሪ ክንወስድ ሓግዙና እዩ ዝብሎም ዘሎ ወይ እውን ስምዑና እዩ ዝብሎም ዘሎ መሕፈሪቲ ምዃኖም ወላ ሓንቲ ደሰክፎም ኣይኮነን ኩሉ እዚ ንሪኦ ዘለና ግን ካበይ ዝመፅእ ዘሎ እዩ እንድሕሪ ኢልና ኣይ ቲንክ ኢትዮጵያውያን ባዕሎም ቢቦም ኣለዉ ስምዕዎ ስለምንታይ እዚ ኩሉ ዓጀውጀው ዝመፅእ ዘሎ የሚፈራው አገር ውስጥ አብይ የሚፈራው አገር ውስጥ ያሉ እና የአገር ውጪ ያሉ ሁኔታዎች አሉ በአገር ውስጥ ወታደራዊ አቅም አለ የአብይ ወታደራዊ አቅም ኦልሞስት ወድቋል አብይ ወታደር የለም አሁን ወድቋል ሞራል የለውም የአብይ ወታደር ለምን ይሄንን ደግሞ በቅርብ ጊዜ ያየነው ነው አማራ ክልል ሁለት ክፍለ ጦሮች በጥቂት ደቂቃ አንድ ሰዓት ምናምን አንድ ቀን ውስጥ ዱቄት ሲሆኑ አየ ሁለት ክፍለ ጦሮች በአፋን ነው ምንድነው የሚያመለክተው ይሄ የአብይ ወታደር ሞራል የለውም እጅ ለመስጠት
ለመማረክ ዝግጁ እንደሆነ አየን። በኦሮሚያ ክልል ውስጥም ተመሳሳይ ነገር ነው እያየን ያለን። ስለዚህ አብይ በወታደራዊ አቅም በጣም ብቃት እንደሌለው ያውቃል። አንዱ ፍራቻው ከውስጥም የሚመነጭ ይመስለኛል። ሁለተኛው የኢኮኖሚ ጉዳይ ነው። የኢኮኖሚ ጉዳይ አብይ እንደ መጀመሪያው ጦርነት ትግራይ ላይ ጦርነት ሲያውጅ ኢኮኖሚ ነበር። ዛሬ ኢኮኖሚ ዱቄት ነው። ስለዚህ አብይ አሕመድ ኩነታት ናቱ እዚ ይመስል ይብለና ኣሎ። ክልተ ዓበይቲ ፀገማት ናይ አብይ አሕመድ ዘለዋ ኩነታት መጀመርያ ወታደራዊ ዓቕሚ ናቱ እዩ። ወታደራዊ ዓቕሚ ናቱ ብፋኖ ማእከላይ እዚ ዘይብሉ ፋሕፋሕ ኢሉ ብዝዋጋ ጥራይ ክልተ ሰራዊት ናቱ ኣብ ሓፂር ግዜ ካብ ጥቕሚ ወፃኢ ኮይኑ ሰራዊት ናቱ ድማ ኣብ ዝኸደ ዝማረኽ እምበር ዝኾነ ይኹን ወታደራዊ ብቅዓት ዘለዎ ወይ እውን ዝኾነ ዓወት ወይ እውን ንሱ ዝደልዮ ዕላማ ክሃርመሉ ይከኣልን። ኣብ ሸነ እውን ኣብ ክልል ኦሮሚያ እውን ተሪኻ ዝኾነ ይኹን ዓወት ከምፃ ይከኣለን እንትርፎ ውድቀትን ስዕረትን። ስለዚ ወታደራዊ ዓቕሚ ናቱ ኣብ ዝኸፈን ኣብ ሕማቕ ደረጃን እዩ ዘሎ። ተኻላይ ድማ ኢሉ ቁጠባ ናብ ትግራይ ክኸይድ ከሎ ኩናት ናብ ትግራይ ክኸይድ ከሎ ብዙሕ ድጋፍ ነይርዎ ብዙሕ ሓሳባት እዚኦም ኦሮሚዮም ከምኡ ዝብልዎ ዘለዉ ነቲ ኩነታት ናቱ ብቐረባ ዝፈልጥዎ ካልእ ኣብዚ ኣብ ተመሳሳሊ ዘረባ ካልእ ኤክስፐርት እውን ከመኢሉ ነይሩ ጀዋር እውን ከመኢሉ ነይሩ ኣብ ግዜ ናብ ትግራይ ክንከይድ ከለና ብሙሉእ ኢትዮጵያ ኣብ ጎኒ እዩ ነይሩ ብሙሉእ ቀርኒ ኣፍሪካ ኣብ ጎኒ ነይሩ ብሙሉእ ዓለም እውን ዳርጋ ብዓብዩ ምስኡ ነይሩ። ስለዚ ብ360 ዲግሪ ናይቲ ትግራይ ከቢብዋ ዘሎ ኤርትራ በሎ ሱዳን በሎ ከምኡ ድማ ህዝቢ ዓፋር በሎ ኦሮሞ በሎ ኣምሓራ በሎ ኤቭሪባዲ ኣብ ኢትዮጵያ ዘሎ ኣብ ጎኒ ኣብይ ነይሩ። ስለዚ the condition was completely different. Today everything is on the other side. ብምጣሊ ኩሉ ነገር that's why ድማ እቲ ኩነታት ወላ እውን እቲ ናይ ኣብ ደገ ባሕሪ ዝብሎ ዘሎ ይነግርዎ ኣለኩ እቲ ባሕሪ ትብሎ ዘለካ ኣጀንዳ ክንሕግዘካ ኣይኮናን ጥራይ ዘይኮነስ ምሳኻ የለናን ዝብልዎ እኮ እዩ። ትግራዋይ ማለት እዩ ኢትዮጵያ ዓሰብ ክትውንን ኣይደልን ኣነ ከም ትግራዋይ ሓደጋ ኢላና መፅነት ኢና እዩ ኣይኮነ እንዳ ዓሰብ ወኒና ብጅቡቲ ኪራይ ከፊላ ተምፆ መፅዋራት እኳስ ከመይ ትገብረና ከም ዘላ ስለንፈልጥ ማለት እዩ። ናይ ዕድመ ልክዕ ክባን ዕፅዋን ክንኣተይ እንደለና ንሕና ከም ናተይ ማለት እዩ። ስለዚ ዘይኸውን ነገር ኣብይ ሃለሎ ዝብል ዘሎ ፓርላማ ናይ ፋኖ መራሕቲ ናትና ዓሰብ እንታይ ክብሉ ሰሜና እዮም ኣዲስ ኣበባ እዩ። ምክንያቱ ኣዲስ ኣበባ ኢና ተሰጉግና ዝግባአና ቦታ ተኸልኪልና ኣብ ስደትን ከርተትን ክነብር ጌርና ዘሎ 4 ኪሎ ናትና ዓሰብ ኢሎሞ ዓሰብ ኢሎ ኣምፅኡ ንዓና ንህዝቢ ምሓራ ካብ ኢትዮጵያ ኣውፂና ዘሎሲ ዓሰብ ኣምፅኡ ክመልሰና እዩ ዝበሃል የለን። ናትና ዓሰብ 4 ኪሎን ኣዲስ ኣበባን እዩ። ኣብኣ ተኩር ኣብኣ ነፅር ኢሎም ኣለው። ስለዚ ብትግራይ ድማ ትሪእዎ ኣለኹም ዓሰብ ኣብዚ ሕጂ ዘለዎ ኣብይ ኣሕመድ ዓሰብ ረኺቡ ማለት ኣይብላል ብርሃን ዝነበረና ስቃይ ናብ ዝገደደ መልክዕ ንክኸይድ ዝገብር እዩ። ምክንያቱ ቤን ኣፅዋሪቱ ቤናይቱን ሽግረ ገጢምዎ ስለ ዘሎ ኣብዚ ስምዑ ብዝገደደ ምዚ ኣብ ደገ ባሕራ ተሓሒዞም እሶም ዝብልዎ ዘለዉ እዩ። እዚኣ ድማ ሓንቲ ካብታ ንድራማ ዘዳልዋ ዘሎ ወላ ምስቲ ዘረባ ናይ ኣብይ ኣሕመድ እውን ኣተሓሒዝኩም ክትሪእዋ ትኽእሉ ኢኹም። ምክንያቱ at the end of the day እቲ ኣጀንዳ ናበይ ክወስድዋ ይደልዩ ከም ዘለዉ ከነፅረልና ይኽእል እዩ። እዚያ ስምዕዋ እስከ ራኑ አውሮፕላኖች ትላልቅ አውሮፕላኖች ድሮኖችና የተለያየ ከባባድ መሳሪያዎችን ጭኖ በምጽዋ ፖርት ላይ በምጽዋ አየር ማረፊያ ላይ ሲያራግፉ እንግዲህ የሚያሳየው ሳተላይት መረጃ ወጥቷል። አሁን ዋና ነጥብ እሱ አይደለም። ኢራን በአሜሪካ ማዕቀብ ተጥሎባታል። ምንድነው? የበረራ ማዕቀብ ማለት ነው። ኤርትራ ይህን ማዕቀብ ጥሳ የኢራን በረራ እንዲከናወን አድርጋለች። ይሄ በአሜሪካ ዘንድ በመልካም አልታየም። ይሄ የኮንትሮባንድ በረራ ለምንድን ነው ተከናወነው ብለው ነገር ደግሞ ስታይ ሁለት ነገር ነው እየመጣ ያለው። አንደኛ ኤርትራን በከፍተኛ ደረጃ ድሮንና ጸረ ድሮን እንትኖችን እንድትታጠቅ እንግዲህ ኢራን በስፋት ነው እያስታጠቀቻት ያለችው። ይሄ ጉዳይ ለኢራን ለኤርትራ ብቻ ሳይሆን ቀይ ባህር ላይ አደገኛ ችግር እየፈጠረ ያለው የሀውቲ አማጺ ከኤርትራ የድሮን ኃይል አቅርቦቱ ለሀውቲ እንዲቀርብ አይ ኣታብዚያ ዘለው ሰብ እዚኦም እንታይ እዮም ዝብሉ ዘለው እስከ ኤርትራ ብዙሕ ድሮናት ስለትረክብ ዘላ እዚ ድሮናት ትረክቦ ደላ ድማ እንታይ እዮም ዝብሉ ዘለው I think ናይዚኦም ሰባት ዚያቶ አርኛ ጥብቅ መልእክት ሰዳል ናይ ህውተታ ፀገም እውን ስለ ዘሎ ኤርትራ ካብ ኢራን ዝወሃባ ዘሎ ድሮናትን ኣፅዋራትን ረኺባ ኣላ ዝብል ዘሎ ናይ ኣሜሪካ እገዳ ጥሒሳ ኢራን ናብዚ ትመፅእ ዘላ። ስለዚ ንኣሜሪካ ኣመና ከቆጣዓ ዝኸኣለ ኩነታት ምዃኑ እዩ ዝብል ዘሎ።
ምስ ኢራን بحده ኮይኑ ኣብ ብሪክስ ኣትዩ ዘሎ ሃገር ኢኻ ኸነ ኤርትራ ከም ዝብላ ዘሎ ኣብ ብሪክስ ኮም ኢራን ኢኻ ላይ ኣንስ ጌርካ ዘለኻ ስለዚ ኤርትራ ክትከሳይ ትኽእል ኢኻ ካልእ እንታይ እስከይብሉ ንየመንሲ ነቶም ሑቲሲ ኢራን ክትቦምሲ ወላ እኮ እቲ ጂኦግራፊ ኮይ ዘይርድኦም መስለና ኣነ እንድሕር ኢራን ክትቦም ንሑቲሲ ኤርትራ ክትቦም ኢራንስ ንሑቲ ክትቦም ተደልያ ናበይ መፁ ይብሉ ኣለዉ ናብ ኤርትራ መፂኦም እዮም ዘራግፍዎ ሽዑ ካብ ኤርትራ ገይሩ ይኸይድ ይብሉ ኣለዉ እቲ ጂኦግራፊ ቁርብ ትለይ ናይ ጂኦግራፊ ፀገም እንዲ ዘሎ ብተዓዲ ከርየኩም ሓንቲ ነገር ከርየኩም ስለ ዘለኹ if I can find it እቲ ዝብልዎ ዘለዉ ኣፅዋራት እቲ ካርታ ከመይ ከም ዝመስል ክትርእይዎ ምንታን ፅቡቅ ጌርና ክንሪኦ ኢለ እቲ ኢራን ዝበሃል ኣበይ ኣሎ ንሳቶም እንታይ ይብሉ ኣለዉ ካብ ኢራን በን ገይሩ ክመፅእ ክእል እቲ ሑቲ ኣበይ ኣሎ እቲ ኢራን ዝበሃል ቀጥታ ክሕግዝ ተደልዩ ናብ ኤርትራ ደምፅእ ምክንያት የብሉን እቲ ዝቐረበ ንዑ ናብ የመን ከይዱ ዝሰፍሐ መንገዲ ኣለዎ ብኡ ክሕግዞ ይኽእል እዩ ንሑቲ ዝኽልክሎ ሓይሊ የለን ናብ ኤርትራ ደምፅእ መንገዲ ከርሕቕን ዋጋ ባጀት ከብዝሕ እንተደይ ኮይኑ ግን እዚኦም ናይ ጂኦግራፊ እውን ሕፅረት ከም ዘለዎም ኢና ንርኢ ዘለና ስለዚ እታ ናይ ኢራን ዝብልዋ ዘለዉ ምስ እገዳ ዝሓስብዎ ዘለዉ እዚ ናይ ረጂም ቸንጅ ቋንቋ ዝጥቀምዎ ዘለዉ ኩሉ ንምንታይ እዩ እቲ ዕላማ ናብ ኤርትራ ኮን ድኾን ኣቓልቦ ናይቶም ስርዓት ኣብ ኤርትራ ንምቕያር ዝምነዩ ዝነበሩ ኣቓልቦ ሂቡና እሞ ገለ ፀጋታት ሓገዝ ንረክብ ካብ ዝብል ዝብገስ ዘሎ ሕልሚ ደርሆ ምዃኑ ኢና ንርኢ ዘለና ሙጥ እንተኮይኖም ኤርትራ ንኽንድዝዩ ክፍለ ጦር ይኹን ንኽንድዝዩ ኮር ይኹን ክንድዝዩ ድሮን ኢላ ክትእቱ ከም እትኽእልስ ንምንታይ ይገመቱን እዩ ሕተይ ንዓይ እውን ዝገርመኒ ዘሎ ሕዚ ብሓደ ግዜ ተፃዒነን ዝኣተዋ ድሮን ስሳ እየን ይብሉ ንሳቶም ዝብልዎ እምበር ኤርትራ ድሮን ኣይኮነን ፀረ ድሮን ኣይኮነን ሚሳይላትን ካልኦትን ክህልዋ ከም ዝኽእል ሲኢሉ ማንም ተራ ዝግምቶ እዩ ሃገር እያ ክንድድላ ኢትዮጵያ እትእትዎ ዝኣክል ሕልፍ እንተደልያ እውን ክትእቱ ትኽእል ወደብ ናይ ባዕላ ዘለዎ ዓዲ እያ ሲኢሉ ቀልዲ ኣይኮነን እንታይ ግን ይብሉ ከመይ ጌራ ኢራን ክንድኡ ዝኣክል ድሮን ኤርትራን ኢትዮጵያን ኣብ ጎነፅ እንዳሃለዋ እንዳረኣየተን ከመይ ጌራ ኢራን ትህብ ኢሎሙን ይሓቱ ኣብዙ ዝረኣኹሞ ነዛ ናይ ሃይለ ዘረባሲ በዚያ ጌርና እስከንመልሳ የሚፈጸሙ የድሮን አማራ ክልል የሚፈጸሙ የድሮን ጥቃቶች እንደቀጠሉ ናቸው። የመንግስት የጸጥታ ኃይሎች ከስምሪት ቀጠና መጥፋትም እንዲሁ የብልጽግናው መንግስት በአማራ ክልል በመቶዎች የሚቆጠሩ የድሮን ጥቃቶችን አደርሷል። አገዛዙ ከ2 ዓመታት በፊት ይህንን ጦርነት ሲጀምር ምርኮኛ ማረክን ካልክ ቀርጸህ አሳይ፣ ድሮን መንግስት ተጠቅሟል ካልክም እስቲ ቀርጸህ አሳይን አምጣ ይል ነበር። ድሮን ተጠቅናቸው ከም ንሪኦ ዘለና እንታይ ንርኢ ኣለና አብይ አሕመድ ድሮናት ገይሩ ህዝቡ ዝቀትል ዘሎን ህዝቡ ዘዕኒ ዘሎን ሃገሩ ዘብርስ ዘሎ መራሒ ምዃኑ ዝተመስከረሉ መራሒ እዩ ብግምጣሉ ኤርትራ ድሮን ከም ዝተጠቀመት ኣብ ዝኾነ ይኹን ቦታ ዝገልጽ ሓበሬታ የለን ስለዚ ትንኮ ዘሎ ናይ ኢትዮጵያ ድሮን ናብ ኤርትራ ገጻ ክትከይድ ከም ዝተሓረመት እዩ ዝዝረብ ዘሎ እንታይ ማለት እዩ ኢራን ኤርትራ ክትዕጥቃ ድያ ዕጢቃታ ድያ ኤርትራ ገዚኣ ድያ ኣይገዝአትን ድያ ካበያ ወሲዳ ዝጭበጥ ነገር የለን ስፔኩሌሽን ይኩሉ كنت عند لنا اتي اوداسيتي ناتهم تدرقنا ناتهم سي نساتهم نهزبهم كطفو خلونا عام ذهب يحدقنيا ابي احمد درونات نهزب كم زعنولو هاجر كم زعنولو استمسكر حقي ስለዚህ ንዑ ከማን ሰብ ይበሉ አሚኑ አይኮነን ሐላፍነት ወሲድ ብረት ከለው ዘይት ተቀመሉ ናገዳሲ ኩነታት ራይ ካውን ይሉ ዘቀመጥ ከቀመጥ ካዝግን አቅለ ዘሎ መንግስቲ anyway ንሪዮ ዘለና ኩነታት ናይ በሐቂ ዘገርምን ዘስደምምን እዩ በሐፈሻ እቲ ኣብ بدرونات مجحر درجة أبتي اللي تنا أبي حدا مللي تارجانا توميك تبلت غازا هتكونيو أسمرا إسياس غازا سجبرا نعفا غيرواي نعفا مالت كمدمي دا خيدري نسمرا ما سيم مدمي دا ما حز خاب غازا زخفتون كتكون تخيليا مناتو نايتهم هزبتات أنا بيكونا ناي سلام أنا بيكونا لأنه كله دما وسن تساكري عندنا دما تقبلوا اي تقبلوا منغست بزو مسلو هو حد حق سريزه كالو نابز بحال ፖለቲካዊ ወጥር ተሳገሩ አካላት እዩ አመን ጎዚ ገን ጠፍህ እንጥጋዕ ዘለና አልዓል ሁሉ ተጋሪና ያ አኽለና ኻቢ አኽለና ንላዕሊ እዩ ዝበጽሐ ነገር ይኸውለካ ደለ ስለዚ
ኤክስኪውዝ እናደለና የትም አይንበጽሕን كم تري وزلهم نتجراي نهزب تجراي حماق نخجبرو كابون العلي بتاعت في قبل على زبير ترى حماق نخجبرو زحلمو نتنا أبي نفسه كيف على دما كم بورك استوقتك على نوع كم تقصنا تتقمو ز نتكونات مفرارز تقمو زلوا بعالز يوم أبتكوينا زبحال زلوا دما كم روحوا تبعيلهم تمزيزهم زلوا بعالز يوم فقدوا تيك توك كات زوع زلوا أتوم جبرتن حدك تنزخونجن أب كم زكونات يركبون يوم ጀነራል ፊሊጶስ ምን አለ ጊዜ አታይም እንደ ጊዜ ቲክቶክ ላይ ምናምን ሰው እነ ባጫ እነ ብርሃኑ እየፎከሩ ነው የምናምን ነው ሲል እኛ ቲክቶክ ላይ ቲክቶክ ጊዜ የለኝም አጭር ለቲክቶክ ጊዜ የለኝም ጊዜ ያለው ነው ቲክቶክ ላይ ምናምን ማድረግ ምሽ እኔ ለቲክቶክ ስለሌለኝ እኔ ስራ ላይ ነው የምንውለው ስራ ላይ ነው ከሁሉም በላይ ሁሉም ዘና ብሎበታል ግን ሰሞኑን በጣም ብዙ አጀንዳ ሆኖ ነበር ትንሽ እንካው ብዬ ነው بحفشة زي فيديو زي موت ولنكني أزي أقدر سينيرو سلمتاي تي مورالنا حزبي أبدأ زولا وش زلوا إيرترا بس كم درامات ولا كم سمع كوجنا بإيرترا سبب بسحي ساتلايت كم زلوا ديش كم زلوا نزي عجوجو ونقسم كم زوعل سلزي بوجنا إيرترا زوهابنا confidence building أنا تزبي مورالو حف نخبل confidence إنك عبي أتزلوا زي سمع زلوا فتي كيف تود سمع زلوا تزبي أنا كم سمعكو ولا أنا زد دم بتقاوم زبال بس كم زعتنا بإيرترا سلزي تزبي نعيقودك حلفي خلنا برت حبريتها صلوي كم كاب كونه كم زي أول زجبرة وينسحت زرة برحتنا إيرترا دما كانت تكون تتكزار بلون أقدر سويني سمعني سلزي إيرترا أكم زنا عجوجونا جنرالاتنا عبن باج أربل بلو جولا بلو ولا ببلو ولا زي جون منجاك ديم ولا من دبلوه زبلوه أنا كلاتهم ساعات كانوا كلهم زبلوه كابت أجشجش وتيا أب سيريس خانة كنا تاب كله هو تام أب كله عالم كم زلوا برجت الزك بحال كلهم تدل من الدلوات جبرية اللون مالتون أيقونن كابز كتيلو كله كست هذا ما أبزي زوريانا بس إحنا نسمع زلنا هذا كابو زي كستزي دقاقة مالو. Have emerged that remnants of the Tigray People's Liberation Front are transferring weapons into Eritrea, violating the 2022 Pretoria Agreement. Prosperity Party officials claim the TPLF concealed heavy arms, including rocket systems and drones, now being redeployed across the northern frontier. Former Ethiopian ambassador Muaz Gebrehewot alleged that multiple launch انتايو زبل زلو زي نازي بزح سمعكم تلو يقوم هو حات وين سراويتنا تجراي حبي يوزن بري اصوار تفل عليه عبيتي اصوارات نابير تراي ساغرولو and حبي وزن برا اصوار سي انتي كبريني ايرترا كساغرو زخلي لو حسب كيلندي وي زحتت كيلندي مغنياتو ناب تجراي كوينات كجبر يدلخم زلو يفلطلو كوروم يدلخم زلو يفلطلو انتي كجبر ديم تصوار حبي منيرو نفسهم كقلاخلو له يكونن اجري يكونن كابت زد اليوم بوتا حيزم كنقسقسولن كتقملون زخلو نو اوف كورس دي بروباغندا متحزس لزي بلو انتي بحال انتي قدف ابي خاطبلو معاسي خاطبلو زبحال يلن بحفشة اتنرو يزلنا كونتات ان تكوينات من مجمار تباهيلو كل عينة زربان كل عينة شبد عدعان كل عينة شجرني زرزلو في لايزينا عفار كونتات دما نتكوينات مجمار بتدقاقام زي تقامولو أجندا سلوزلو بزا عفار جيرو ناب تقراي قطو زخيد ويو نابير ترى زخيدون أجندا نا عفار أبزا عبي بوتا زلايا سلزي اتنو سمعو زلنا زربا قليل زربا كم زي كونا حنساب ناب تخيد أسواراتي بلو حنساب بزمتيو يدبل زربا بخلينا نسمع زلنا انقا غزو الليو كونتاتيو بفلا اب تقراي انقي دومو زلو أجنداتات سفع زباليو هذا بزو سمعو لي ورقنا بسامنجوس ليست يارقواتشو 118 የትግራይ አክቲቪስቶችን ጋዜጠኞችን የሚዲያ ሰዎችን ይራንን ነው የለዩት በቁጥጥር እንታይ ዝብል ዘሎ ዝባሻይ መሲልኩም ናይ ትግራይ ሓይልታት ወይ ኩን ናይ መራሕቲ ናይ ህወሓት ኣገደስን ጥንቃቐ ክግበረሎም ዝኽእሉ ሰባት ኢሉ ሊስታ ውፅኢሉ እዮም ዝብሉ ዘለዉ I don't know من يهبوهم زم سبعة زياتهم دما بتوم بغطري ليستا كوينهم زلوا زبلهم زلوا تتنقوا زبلهم زلوا يسلم تايكم يبلالو سنه لك اسمعكم ዳንኤል ብርሃነ ሁለተኛ ነጋዘሩ የሚባል ሁለተኛ ነው ሶስተኛ አማኑኤል መረሳ አራተኛ ዘርአይ ኃይለ ማርያም ሒዝዎ ዘሎ ጣዕመ ኣብዚ ቦታ እዚ
ኣፅዋር ተቃቢረና ኣለዋ ኣብዚ ናብዚ ቦታ እዚ እከለ ኸይዱ ኣብዚ ቦታ እዚ ከምዚ ኣሎ ኢሉ ወታደራዊ ፖለቲካዊ ምንቅስቃስ ብሙሉ ጠቕልል ኣቢሉ ንፒፒ ዝምግብ ዘሎ ከምዚ ብድሮን ዓውቃዕልና ዛ ዓይነት እዩ ኤጀንታት ኣለዎ እዚ ናይ ጣዕሚ ኮራኹር እውን ኣለዉ መስኡል እዚ ጆን ገብሩዶ ዝበሃሉ ተመስገን ዳዊት ዝበሃል ዞም ሕማቅ ኣደሎ ናታት ዞም ብጣዕሚ ኣግሌስ ዝበሃሉ ብሄራዊ ክብሪ እንታይ እዩ ሓላፍነት እንታይ እዩ ቀይሕ መስመር እንታይ እዩ ዘይፈልጡ ማለት እዩ ብሄራዊ ክብሪ ትግራዋይነት እንታይ እዩ ዝብል ማለት እዩ እዞም ሰባት እዚኦም ኢትዮጵያውያን ክሪእዎም ከሎ ከመይ ከም ዝፅየፍዎም ሕሰቡ ብጣዕሚ እዮም ዝፅየፉ ሓደ ኣሎ ኣምሓራይ ምሳይ ኣምቦ ዝተምሃረ ሓኪም ህዚ እውን መቐለ ዩኒቨርሲቲ ኣሎ አንተ እነኚህ ሰዎች ግን የትግራይ ሰዎች ናቸው ወይ ምንድነው እስከዚህ ጥግ መሄድ ምንድነው እንደዚህ አይነት ወጥ መርገጥ እነኚህ ሰዎች ለትግራይ ህዝብ እንኳን ያስቡም እንዴ አይነት በጣም ዝጽየፉዎም ነግረኩም ፖለቲካ ትግራይ ንትግራይና በኢኮስታ አይነ መርፉ ዝጠፍአ ኢለኳ ይድምድም ነዚ መውጽታት ብዙሓት እዮም ከመይ ንጥቀመሎም ማይ ንጥቀመሎም እንደለና ተዘይኮይኑ ተዘንዩ ኩነታት ናይ ትግራይ ፖለቲካ አይነ መርፉ ዝጠፍኦ መዋጽእ ዘይብሉ ኣይኮነን ምስቲ ቅድም ዝነበረ ናጻጽር ከለኹ እዚ ዝሓሸ ዝብል እምነቲ ዘለኒ ንምንታይ ከም ዝብል እዚ ብተናጻጻር ትግራይ እንተኽኢላትሉ መሓዝት ክትፈጥረሉ ትኽእል ኩነታት ዝተፈጠረሉ እቶም ኣብ ልዕሊ ህዝቢ ትግራይ ዝነበሩ ሓይልታት ዝነበሮም ግዝያዊ ምትእኽኻብ ኣብ ዝተዋታተነሉ ካብ ምዚ ተተሓሒዙ ሓበራዊ ፀላእ እምበር ሓበራዊ ኣጀንዳ ዘይብሎም ኣካላት ከመይ ገይሮም ሓቢሮም ይጓዓዙ ክንደየናይ ከዘላቕነት ክህልዎ ይኽእል ዝብሉ ወገናት ኣለዉ ሓበራዊ ፀላእ ምህላው እኮ ሓበራዊ ኣጀንዳ ምህላው ማለት እዩ ኣጀንዳ እንታይ ማለት እዩ ንኣብነት ኣብ ትግራይ ዘሎ ሃገረ ትግራይ ምስራት ክኾን ይኽእል ኣጀንድኡ ወዶ ኣብ ረሕቑ ዝረጋግፆ ቀፂሉ ካሊኡን ካሊእ ኣጀንዳ ክህልዎ ይኽእል ሕዚ ከጥፈእካ ንዝኽእል ሓይሊ ኣብ ቅድሚኻ ንዝተገተረ ምክልኻልን ኣብ ዘሎ ጠጠው ክማል እውን ሓደ ዓብዪ ሓበራዊ ኣጀንዳ እዩ የግዳስ እዚ ናይ ህልውና ኣጀንዳ እዩ ስለዚ እቶም ከምኡ ዝብሉ ይርደአኒ እዩ ድሕሪ እዚ ስርዓት እዚ ምፍራሱ ሲ ብሓደ ክጠምር ዝኽእል ኣጀንዳስ የብሎምን ናይ ባዕሎም ዝተረሓሓቐ ኣመላኻኽታ ንረኣያን እዩ ዘለዎም ካብ ዝብል ዝብገስቲ ዘረባ ዝመስለና ኣነ ከዓ ሎሚ ከጥፈእካ ዝኽእል ሓደገኛ ሓይሊ እናሃለወ ብዛዕባ ፅባሕ ኣሰጋጊርካ ክትርኢ እቲ ናይ ህዝኒ ሓደጋ ቅድሚኻ ክትወግዶ ክትክእል Exactly. I mean, መምህር አብርሃ is the most articulate ፖለቲከኛ ኣብ ትግራይ ክንብሎ ንኽእል ኢና ንጹር ዝኾነ መልእኽቲ ብዝቐለለ ቋንቋ ክዛረብ ዝኽእል እዩ ሎሚ ከጥፋእካ ዝደሊ ሓደጋ ኣብ ቅድሚኻ ተገቲሩ ከሎ ንፅባሕ ክፀንሕ ዲኻ ይፀንሕን ዛዕባ ፅባሕ ትጭነቐሉ ጉዳይ ክህልወካ የብሉን ንፅባሕ ክትሓስብ ስትራቴጂካዊ ረብሓታትካ ክተሰላስሎም ንቡር እዩ እቲ ሓደጋ ናትካ ግን ሕጂ ቅድሚኻ እንተሎ ነዚ ሓደጋ እዚ ከመይ ጌረ ይሰግሩኻ ቀዳምነት እዩ ዝወሃቦ ስለዚ ከም ንሪኦ ዘለና ናይ ኤርትራ እውን ተመሳሳሊ እታ ዘረባ ናይ ኤርትራ ስለ ትምልከት ኤርትራ ኣብዚ እዋን እዚ ምስ ተጋሩ ከመይ ጌርካ ተኣምኖም ምስ ፋኖ ከመይ ጌርካ ተኣምኖም ገለገለ ይበሃል መማን ዘይ መማን ኣይኮነ ናይ ነዊሕ ረብሓና ንሕና እውን ኣለና ሕጂ ግን ንፋኖ ዘጥፍእ ሓይሊ ኣሎ ንዓና ድማ ከጥፍእ ሓይሊ እንተረኺቡ ዝፍክር ሓይሊ ኣሎ ንተጋሩ ከጥፎም ይደሊ ኣሎ ንዓፋር ከምኡ ንሸነ ከምኡ ኩሎም እዚኦም ሓደ ፀላይ ኣለዎ ኣብይ ይበሃል ብልፅግና ይበሃል ስለዚ ቀዳሚ ስትራቴጂ ናትካ ትፈልጥ ኢኻ ድሕሪኡ ነናትካ ራምሓ ድማ ክትዘራረበሉ ኣለካ ብፍላይ ኤርትራ ምሳቶም ብዙሕ ዘዘራርብውን ምክንያት ይብላ ሪስፔክት ናይ ዓለም ሕጊ ግበሩ ጥራይ ክትብል ትኽእል እንተ ንሳቶም ግን ያ ከምዚ ንሪኦ ዘለና ሓበራዊ ዲስካሽንስ ብብዝሕ እዮም ዝገብሩ ዘለዉ ንኣቢ ድማ ቁሪ ዝገብረሉ ዘሎ እዚ ብዙሕ ግዜ ብሓደ ተኣኪቦም ምሁራት ሊቃውንቲ ፖለቲከኛታት ኣብ ዝተፈላለየ መድረክ ተራኺቦም ብሓደ ክዘራረቡ ዲስካሽን ክገብሩ ደቂ ኦሮሞ ደቂ ትግራይ ደቂ ኣምሓራ ደቂ ካልኦት እቲ ኢሊት እናተረኸበ ይዛረብ ስለ ዘሎ ፍርሒ ናይ ኣቢ ካብኡ ዝብገስ ምዃኑ ምግንዛብ እውን ኣገዳሲ እዩ ንቐፅል ኣብቲ ናይ ትግራይ ብፍላይ ኣብዚ ናይ ንኣሽቱ ፖለቲካ እስከ ክንሰግር ሓንቲ ባይ ዘ ወይ እዚኦም እዮም እቶም ትግራይ ታርጌት ጌራቶም ኣላ ዝብልዎም ዘለው ክንሪኦም ከለና ዳርጋ ነገር ጥራይ ክፅሕትሩ ዝውዕሉ ቀንዲ ድማ ናብ ኤርትራ ገጾም ፍሉይ ፅልእ ዘለዎም ሰባት እዮም እዞም ሰባት እዚኣቶም ስ ክሬዚ መን እዩ ገይርዎ እቲ ሊስታ ዝፈልጦ የብለይን በዓል እዚ እንድሕር ኮይኖም ሲ ብልፅግና ክከላኸለሎም ናቱ ልኡኻት ስለ ዝነበሩ ወላ ሓንቲ ዘገርም ወይ እውን
برك ነገር ሳይኮን it's a very very normal thing to anticipate ወይ ክትርዳው ትኽእል ነገር እዩ እስኪ ሓንቲ ብዚያ ከስማዓኩም እዚያ ስምዑ ለስከ መጀመሪያ ጊዜ እዚ ቪድዮና ሪኢኹም ሰኢልኩም ወይ ትሕልፍዎ እዛ ሓፍትና ትብሎ ዘላ ጽኒልኩም ስምዕዎም መልስ ክንባይና ሓደራ ክሳብ መጨረሻ ተኸታተሉና ሓቢርና ኣለና ስምዕዋ ትገብርዎ ዘለኹም ድጋፍ ንተጋሩ ዓብይ ክብር ኣለና ንዓኹም ብጣዕሚ ኢና ንፈትወኩም ካብ ሕጂ ሰዓት ምሳኹም ምፍልላይ ዝበሃል የለን በጃኻትኩም ፕሊዝ ሸርና ቦርና ኩሉ እዝኒ ሰማዒ ኤርትራውያን ኣውፅሑሎም በጃኻትኩም ፕሊዝ ምስ ኤርትራ ክንዕረቕ ሰላምን ፍቕርን ንደሊ ኤርትራውያን ጽምዶ ንቕድሚት ክኸይድ ኣለዎ ዝብል ዘመልክት መልእኽቲ ኣመሓላሊፉ ገለገለ ኤርትራውያን ድማ መሊሶምልና እዮም ተጋሩ ብብሻዕ ነቲ ሰላም ኣብ መንጎ ህዝቢ ኤርትራን ህዝቢ ትግራይን ይፅዕሩሉ እዮም ካብ ቀደማት ሒዞም እቶም ተቃወምቲ ብሰላም ተቐቢሎሞም ሕጂ ሃ ጽምዶ ምስ ተበገሰ ብሰላም ተቐቢሎሞ እዚ ሓፍትና ዝትሪእዋ ዘለኹም ግን ብኣንጻር ዝወዲ ሂጂ ወፂሎም ማዓንቲ ዛረብ ሕጂ እቲ ሰላም ዝበሃል እቲ ትማሊ ትግራይ ትዕወት ዝብል ዝነበረ ሰብ ነታ ሰላም ነታ ጽምዶ ነታ ሰላም ዘይፈትዋ ንሱ እዩ ዘሎ ኣብ ቤተክርስትያን ዘለዎም መለክሰታት ወታደር ትናስ ወይ ጸልእትናስ ፈተውትና ኾንኩም መጽኢኹም أنا كخيد ما وتهدرنا هاتي ناي تقرأ حيزة كيدا عديتاتكم كدفر أبي تكرسان زلوا ملوك ستات كدفر هس أهون تخدفر كحرب كقاتل ما شو عمتينا عرق النقبر أدونا ديو بعدونا يبقى أنا أدونا بعدونا بقى حوات كخونو إذا تصمدوا قال تبلوا زلهم ناي فقر ناي سلام كم زي كنا أتنكي أنا نفلتنا نفعل تصبوا يا هري أتاب زلها خاص إيكا عاد بتخكن بركس ما هتصل وي فا كما هتصل تقرأي خاطولي كسر كبدت تقرأي بتخكن عاد تقرأي ده ولداتك أتخلي لخيخة تودي يزق مثل دك عبيتي عتي خواندا كفت جسكاني تقرأ دي يكون كن نسخي يكون كن عيت الرجاء قصلي نسخي عني قلاوس اللي ندهردا هالليكوي بقول لخيخة تودي يزق باكي نعنا عيت حوسنا أنا بمجمع يا جزي سلام ترح يزقدماني تزحلف حليف ولا سلام حشنا إلي أنا مثلا محورة وميديا مالتي سلام سلز قبل تزحلف السجمات نغيمت سي أنا السعر زلهم كاو بمقصال مالتي تنسخي تقراوين إرتراون الكتفوليو زلخي عبد حج ساعات حدا هزويو حدا قام قال له حدا عينة بهري حدا عينة هيمانة له نسخي قلاوس اللي ندهردها هاليكوي بقول له ودي يوم مالتي بحفشة ني فقر زغوس ابز وان زيتهم تمالي مستغارو مس ኤርትራውያን ተጋሩን ሲ ፍቅር ክልዎም ኣሎ መንግስትና ኤርትራ ኣብጽል ናይ ተጋሩ ይዝነብር ዝብል ዝነበረ መልሓስ ግምጥል ኢሉ ሎሚ ጽምዶ ሰላም ንግበር ሕራይ حقኛ ሰላም ንግበር ህዝብን ህዝቢ ይራኸብ በሓደ ይናገድ በሓደ ይስራሕ ኣብ ዶባት ናቱ ድማ ሽግራ ያለው ምስተባለ ኖ አሚን እታ ሳቶም ዝብልዋ ዝነበሩ ሕውነት ሸቀጥ ምዃና أنا قدامي بالنيرة زمان قصص حدا ما عالتم زون تجارو سلام أنت حرقيرو زا كلها تقرأي تعوى السلام نابلة تشكل زلا قول كتارتيا بالنيرة أي سومن أي سال السدماء أزازرانا كوين على مالتيو بزخونة تكونتات نزي مثل نايب حق زقرميو ناتكم ريتو ناتكم حسابات ناي تقولوا زقبرنا بكومنت سكشن قدفو توسخ خبري تانتلون وسخونا بالكم زي أخذ فكم زي عم تلون أول اللي بلون زي عم تلون سوعد زي خبر تلون كل البلد اللي بلون عليه السويد عمت تلون البلد اللي بلون باني راي زي خبر تلون عليه اللي بلون تقع عطوني عليه اللي بلون كبت زي عقب تلون أول اللي بلون عليه أول اللي بلون أول اللي بلون أول اللي بلون عليه اللي بلون تقع اللي بلون